ሳሊና። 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 መሬትና ሰቢሑ ቃድራታት ክልምልም ቅያር ዱኽ ኣረሳ ታሪኹ ዘገርም ይረአ ንኽእል ጸላኢ ክኣረምርም። ይረአ ንኽእል ጸላኢ ክኣረምርም። መሰለን ተሓልዩ ዕድል ንኽረኽባ ከተማ ደንጎሎ ምስኪን ዳሕ ተኸባ ወሰኽ ሓይሊ መሬት ነፈርቲ ዘንበያ። ወሰኽ ሓይሊ መሬት ነፈርቲ ዘንበያ። ወራሪ ንሰምኻር ውዲት ናይ ግለስቲ ምስ ገዚፍ ሰራዊት ኣጽዋራት ምስ ታንኪ ሓምሽሹ ደርዓመ ኮነ ሓሙኽሽቲ። ሓምሽሹ ደርዓመ ኮነ ሓሙኽሽቲ። ምስ ኩሉ ናጽዋር ምስ ትፋሉል ብረት ክንድዚ ምሽባር ከ እንታይ ደለ ኩነት? መልሲ ናይ ዝኹሉስ መትከላዊ እምነታት። መልሲ ናይ ዝኹሉስ መትከላዊ እምነት። ኣያየ፣ ኣያየ፣ ኣያየ። ኣያየ። መዳያት ናይ ዓለም ጌና ዘይመስከሮ ብኻላሽን ታንኪ ክማረኽ እውን ድሮ ይረአ ንኽእል ነቕሓት ዝሓደሮ። ሰሊሉ እውን ከደ ታንከኛ ክሓንቕ ዝተረግማ መጸ ካላሽን ክሰንቕ ኣጥቂቱ ማረኸ ታሪኹ ዘደንቕ። ዕለት 10 ገሊኡ ኣብ ደጎሊ ይትከል። ካብ ኣብ ደጎሊ ኣብታ መስመር ናይ ደጎሊ ኣብኣ ክስታይ ኣላ ፈረንታዮ ኣብታ ከባቢኣ ተን 130 ቢኤምን ይትከል። ካብዚኣ እቲ ተኹሲ ይጅምር ናይ ዕለት 10። ዝመፁና ኩሎም ኣብ መንገዲ ዝረኸብናዮም ናይ ካልኦት ክፍለ ሰራዊታት ይኹኑ ናህና ይኹኑ ክንሕክምን ሓሓኪምና ናብቲ ድሕሪት ዝነበረ ማእኸላይ ሕክምና ናይ ትውድብ ናብኡ ክንሰጋገር ጀሚርና ማለት እዩ። ኣብዚ ጎላጉል ናይ እንትብሎ ዘሎ እቲ ውግእ ተጀሚሩ፣ ንጸላኢ ብድሕሪ እናሰዓብና ምስ ብጸጋምና 34 ብየማንና ድማ ናይ 23 ተኺልና ንእንዳ ሚካኤል ገጽና ገስጊስና። ብወገን ንኣማተረ ገጽና ኢና ተጸጊዕና መጺና ሽዑ። ምኽንያቱ እቲ ዝሓሸ ቦታ ነጻ ብልክዕ ኸዓ ዝኾነ ነገር ከየጋጥመና ማለት እዩ። በዛ ቦታ እዚኣ እዘን ሰለስተ ታንክታት ብጸጋም ኣለዋ። እዘን ሰለስተ ታንክታት ናይዛ ሳልሳይ ሓይሊ ግን ኣግፊሕና ተጠዊና ብተኹሲ ንምንቅስቓስ ማለት እዩ። ሓንቲ ታንኪ ትኣቱ ከላ እተን ክልተ ይጉልብባ። እታ ቅድሚት ዘላ ኣብ ቅድሚት ኮይና ክትትኩስ ከላ፣ እታ ሓንቲ ብድሕሪት ኮይና ክትትኩስ ከላ፣ እታ ሓንቲ ሳልሰይቲ ከዓ ተርክብ ነቲኣ። ጸላኢ ብኣጅብ እዩ ዝሃድም ዘሎ ምስ ተባሃለ ገለ ክፋል ንሕና ገረዝገር ዝሓዞ ማእከል ንበጦለኒ ንኣጅብ ኣብል ኢልና ንኣጅብ ከይዱ። ኣብዚ ተረዳዲእና ምስ ላዕለዎት ብጾት ማለት እዩ። ቀልጢፎም ካልኦት ታንክታት ናይ 23 ገለ ናይ 63 ተደሪበን ዝነበራ ንእንዳ ሚካኤል ክመጻሉ ዝኽእላ ኩነታትን ናይ ናቫል ቤዝ ከዓ ቀልጢፉ ስጉምታት ክውሰድ ከም ዘለዎ ምግባርን ተመኻኺርና ኣብዚ ቀልጢፎም ስለ ዝሰደዱና ብመገዲ ናይ 23 ብርጌድ ታንክታትን ናይ 49 ክፍለ ሰራዊት 76 ኣብዚ ንሕና ብጸጋማይ ናይ ሰሜን ተፋክተሩ ምስኦም ተደሪብና ኢና ዝያዳ ተኹሲ ጉልባብ ንገብር ነርና እምበር ቀጥታ ናቫል ቤዝ ኣይኣተናን። ምስ ዘጓነፈና ሽግር ማለት እዩ። ምናልባት ኣብዚ ቁሩብ ናይ ኣንፈት ምግምጣል ገለ መጺኡ ኣብ መንጎ። ናብ ብቐጥታ ናብቲ ንባጽዕ ክንቅጽል ዝግብኣና ዝበዝሕ ጸላኢ ናብ ናቫል ቤዝ ይኣትው ስለ ዝነበረ ተኸባኺብና ምስኡ ኢና ናብ ናቫል ቤዝ ክንዋጋእ ቀሪብና። ኣብዚ እቲ ኣትዩ ዝነበረ ጸላኢ ኣዝዩ ብዙሕ ብምንባሩ ብናህና ዓቕሚ እውን ዳርጋ ክውዳእ ይኽእል ስለ ዘይነበረ ብሕጽር ዝበለ ግን እቲ ብጸጋም ጸቕጢ ዝገብር ነበረ ናይ እንዳ 34 ከምኡ እውን ገለ ክፋል ናይ እንዳ 63 ኣብ ከባቢ ናይ ግራር ሆስፒታል ኣብኡ ክዋግኡ፣ ንሕና ድማ ብቐጥታ ንናቫል ቤዝ ክንኣቱ መደብ ወፂኡ። ናቫል ቤዝ ናይ ግድን ሎሚ ክትሓድር የብላን ተባሂሉ፣ እሱ ሰለስተ ታንኪ ሒዙ እዚ ኣብኡ ኣትዩ። ዝተረፈ ክፋል ናህና ኣብ ሲኔማ ኣድያ ቅረቡ እሞ፣ እዘን ታንክታት እዚኣተን ኣብኡ ኮይነን ነቲ ናይ ጥዋለት ምስጋር ክፍተን ተባሂሉ፣ ንሕና ሰለስተ ታንክታት ነይረን፣ እዘን ሰለስተ ታንክታት ኣብኡ ክቐርባ ከም ዘለወን ተባሂሉ። ስለዚ ጸላኢ እንታይ ገይሩ? 77 ቀልጢፉ ንግራርን ንጥዋለትን ኣትዩ፣ ሙሉእ መዓልትን ለይትን ዳርጋ ዕድል ስለ ዝረኸበ ኩሉ እዩ ኣቢልዎ። ሕጂ እዚ ተመክሮ ስለ ዘሎ ኣብዚ ናይ ትማሊ ኣብቲ ውግእ ዘይተሳተፈ ኣሃዱታት ካብ እንዳ 70ን ካብ እንዳ 96ን ካብ ታንከኛን ሒዝና ምስቲ ኣሃዱታት ጥራሕ ኢና ለጊብና ንኸይድ ነይርና። 10 የካቲት 1990 ኣሃዱታት መካናይዝድ 74 ምስ ኣጋር ብርጌዳት 20ን 71ን ናይ ክፍለ ሰራዊት 70 ኣብ ስርሒት ፈንቅል ከም ተጠባባቒ ኮይኑ ንጎላጉል ሳሊና ንምስጋር ዝግበር ቅጽበታዊ ህጁም ንምድራዕ ፍሉይ ተልእኾ ተዋሂብዎ ዝነበረ ብርጌድ 49 ናይ ክፍለ ሰራዊት 96 ብምትሕብባር ንሳሊናን ግራርን እየን ኣጥቂዐን። እቲ ትእዛዛት ናይቲ ግንባር እንዲቲ ኣብ መንጎ ሓለፍቲ ኣብ ማዕበል ዝግበር ምርድዳእ እምበኣር ሕጂ ንሕና ብቐጥታ እተን ክልተ ቦጦሎኒ ብቕድሚትን ድሕሪትን ኮይነን ንሰሊና ክኣትዋ በታ ጸላም ጽርግያ ብጸጋምና እንዳ 70 በቲ ጎልጎል ብጥዋለት ከኣኒ ንጥዋለት ከኣኒ እንዳ 10 ክኣትዉ ሓንቲ ቦጦሎኒ ናትና ሪዘርቫ ናቶም ክትከውን ተባሂሉ በዚኣ ንሕዛ ሕጂ። ዝኾነ ሰዓት ክልተ ሓይልታት እንዳ 70 ይወርዱ፣ እንዳ ሚካኤል ሕለፉ በሃሉ፣ እንዳ 70 ኣብኣ ምስ ጸንሑና ንሕና ንሕወሶም ማለት እዩ። እዞም ተሓዊስና እሞ ሕጂ ግራር ከተጥቅዑ ኢኹም ንበሃል። ግራር ከነጥቅዕ ምዃንና ምስ ተሓበርና ክልተ ታንኪ ገዲፍና፣ እተን ተረፋና ሽዱሽተ ታንኪ ሒዝና፣ ከምኡ ከዓ ረሻሽ ኣሎ ምሳና ኩሉ ግዜ፣ ቀዲመ ዘይጠቐስክዎ ወዶም ለሱ ዝሓዞ ሓይሊ። ምስኡ ለጊቡ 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 እንጂ መወዳእታ ዕዳጋ እንዳ ሚካኤል ምስ በጻሕና ትኽ ኢሉ እንዳ 96 ናትና ገለ ኣሃዱታትን ታንኪ ናትናን ምስአን እዩ ሰጊሩ ምስ ንግራር። ግራር ነኺስና ምስ ታንክታት ተጎዝጊዝና ማለት እዩ። ታንክታት ሽዑ ዝፃወትዎ ነበሩ ተራ ካልእ ነገር እዩ። እዛ ቦጦሎኒ ከዓ ምስኣ ተደሪባ ግራር ንነክስ ሕጂ። ግራር ምስ ነኸስና ብጸጋም እንዳ 70 በቲ ቀላጥ ግራት ብኡ እዮም ክኣትዉ። ናትና ከማን ተሓይሽ በቲ ታንክታት ተጎዝግካ ኣላ። ግራር ክንኣቱ ከለና ሕጂ ዳርጋ እትው ኢለን 40 ድየን 45 ታንኪ ብኣ ከለን ገጸን ከምዚኣ ኢለን ግምጥል ኣቢለን ናባና። ሓንቲ ቡምባ ጥይት ነይረና። ቡምባ ይብለኒ ዕድል ኣይሃብናየኒ። ሽዱሽተ ታንኪ ሒዝና ግራር ኣብ ዝኣተናሉ ግዜ ናብኡ ተዳልየን ዝነበራ ታንክታት ነይረን ማለት ናይ ጸላኢ። እዘን ታንክታት ብናተይ ገምጋም ናተን መሲልወን ኢኻ ትብል እምበር ሓንቲ ቡምባ ዝተተኮሰት ኣይነበረትን። ንሕና ምስ ሓወስናየን ነነጢረን ከይደን ማለት እዩ። ኣብ 1977 ብህዝባዊ ሰራዊት ተወሲዱ ዝነበረ መጥቃዕቲ ካብ ዝተዋህለለ ተመክሮ ድማ ኣብ መጥቃዕቲ ስርሒት ፈንቅል ጸላኢ ትንፋስ ከይረኸበን ከይተወደበን እግሩ እግሩ ስዒብካ ምጥቅዑ ጥራይ እዩ ነይሩ እቲ እንኮ ኣማራጺ። ተተግቢሩ ድማ። ከም ውጽኢቱ በቲ ዝተገብረ በርቃዊ መጥቃዕቲ ጸላኢ ክዳሎ ዕድል ስለ ዘይረኸበ ኣሃዱታት ህዝባዊ ሰራዊት ምስኡ እየን ንግራር ኣትየን። ግራር ብእንዳ ሚካኤል ኣቢልና ተወዳዲብና ምስ እንዳ 96 ነይሮም ምሳና። ንሶም እውን ክኣትዉ ኣይክእሉን እታ ቦታ እቲኣ ብፍጥነት ዘለካ ተባሂሉ ንገራር ንኣቱ ማለት እዩ። ገራር ንኣቱ እዘን ታንክታት ንሪአን ኣለና ኣብቲ ሰሊና ናይ ጨው ዋላ ሓንቲ ግብሪ መልሲ ኣይነበረና። ዘይተኣደነ ሰራዊት ሕጂ ኣብታ ናይ መላገሲ ናይ ገራር ትኣትውን ንነባቤስ ትኣትውን እንዳ ሰሊናን ኣብኡ ዘይተኣደነ ሰራዊት ተደናጊረን ከማን ትሳተን ናተን እዩ ዝመስለን ዘሎ እዘን ታንክታት። ድሕሪኡ ኩሉ እቲ ዝነበረ በዓል ወዲ ኣስፍሃ ጨርቂ ጻዕዳ ውጹ፣ ንሕና እውን ወጺና ካብ ታንክታት ኢደን ክህባ ኢልና ሰላም ኢድክን ሃባ ንብለን። ብዝኾነ ንሰን ኢደን ክህባ ኣይከኣላን። 4:30 ኢና ንሕና ብድሕሪት ንመጽእ። ኣብዚ ሓደ ብሪጌድ እንዳ 70 ጸንሓና፣ ከምኡውን መካናይዝድ ናይ 23 ወዲ የማነ ኣስፍሃ ጸንሓና። ምስኦም ተኣሳሲርና መጥቃዕቲ ክንገብር እንዳ ቫልቬዝ ኣብ ትሕቲ ቁጽጽር ክነእቱ ከኣ ሓበሬታ ወሃበና። ሕጂ ኣጋጣሚ ምስ ወዲ ኣስፍሃን ወዲ ገረዝሄርን ንራኸቡ። እንታይ ንግበር? ሕጂ ወዲ ኣስፍሃ ንስኻ ጽናሕ፣ ኣነ ክኣቱ እየ ብሎ ወዲ ገረዝሄር። ኖ፣ ወዲ ገረዝሄር ንስኻ በይንኻ ኣይትኣቱን ኢኻ። ምኽንያቱ ሕጂ ንስኻ ትውድኦ ጥራይ ኣይኮነን። ክንኣቱ እንተኾይንና ኩልና ኢና ንኣቱ ክበሃል። እተን ክልተ ታንኪ ንውሽጢ ኣትዋ። ኲናት ስሒብዎም ውሽጢ ይኣትዉ ማለት እዩ። እንዳ ቫልቬዚ። እንዳ ቫልቬዚ ምስ ኣተዉ ብዝሒ ሰራዊት ስለ ዝረኣዩ ቡምባ ኣብዚ ሰዓት እዚ ቡምባ ዝበሃል የለን። ጥይት እውን ወዲና ነይርና። ምኽንያቱ ዕለት 9 ኣይመላእና ነይርና። እዚኦም ብካላሽን ገሮም ኣብ ልዕሊ ታንኪ ኮይኖም ተኳሱ ነይሮም። ሰሰለስተ ውግኣሎም ማለት እዩ። ካብቶም መድፋዕጂ ናይዘን ክልተ ታንኪ። እተን ክልተ ታንክታት ሒዝና ምስ ኣተና ዘይሓሰብናዮ ብሙሉእ ብጎላጎል በዓል 34 ክፍለ ሰራዊት 70 ክኽክብዎ ዝወዓሉ ማእለያ ዘይብሉ ሰራዊት ኣብቲ ናይ ነቫልቬዝ ሆስፒታል ተዓቂቡ ጸኒሑ ኣብቲ ኣግራብ ብሙሉእ ንዓና ንሕና ምስ ኣተና ናባና እዩ ዝፍርሻሕ። ዋላ ወዲ ገረዝግሄር ኣብታ ቦታ እቲኣ ከማን እታ መላገሲት ናይ ሕክምና ትእትውን ናይ መላገሲት ናይ ነቫልቬዝ ትእትው ኣብኣ ነይራ። ቁሩብ እቲ ቦታ ዓዲ ሒዘን ስለ ዝነበራ፣ ንሕና ከዓ ከም ኣጋጣሚ እቲ ደርበና ካብ ዝኾነ ሰራዊት እዩ፣ ዋላ ካብኡ ግን ክጠም ስለ ዘይከኣለ ንድሕሪት ንምለስ ማለት እዮም። ሕክምና ዝነበሩ ንምለሱ፣ ንሕና ኣብታ ደገ ናይ ነቫልቬዝ ኢና ነርና። ተመሊስና ድሕሪት ወዲ ገረዝግሄር ሽዑ እግሩ ውጋእ፣ ወዲ ቀሺ ውጋእ። ኣብኡ ከዓ ኩሉ ምትሕዋስ ምስ ሰራዊት ስለ ዝነበረ ኢድ ብኢድ ከዓ እዩ ነይሩ። ቦምባን ጥይትን ስለ ዝነበረ ናይ ጸላኢ ወጽገ ምሳይ ነይሩ ኣብታ እዋን እቲኣ። ኣጋጣሚ ወጽገ እሱ ኣብታ ርእሲ ታንኪ ናተይ። ኣብዚ ናይ ኢድ ብኢድ ውግእ ታንከኛታት ህዝባዊ ግንባር ብካላሽን ከይተረፈ ይዋግኡ ስለ ዝነበሩ ብዝሒ መስዋእትን መውጋእትን ኣጋጢሙ እዩ። ከም ሳዕቤኑ ድማ ክልተ ማእከልነት ሓይልታት ባህልቢ ሃብተስላሴ መንግስቱን ግርማይ ጎይትኦም ወዲ ጽገን ክስውኡ ከለዉ፣ ማእከልነት ሓይልታት ክብሮም ንርኣዮ፣ ተኽለማርያም ተስፋይ ሸሪፎን ዘርእዝጊ ዳዊት ገናውኖን ከምኡ ድማ መራሕ መስርዕን ዘዋሪ ታንክን ዓንደብርሃን በረኸትኣብ መውጋእቲ ኣጋጢምዎም። ካብኣ ከዓ ሕጂ መወዳእታ እቲ ኣብኡ ዝነበረ ጸላኢ ሓንቲ ፍታሕ ናቱ ቦምባ ጌርካ ጥራይ ደርቢኻ ኣብኡ ምድምሳሱ እንተዘይኮይኑ ሓንቲ ፍታሕ ነገር የለን። ቦምባ ንድርቢ ማለት እዩ። እታ ገዛ ናይ ሰሊላ ዝነበረት እዩ። እቲ ገዛውቲ ዝነበሩ ካብኡ ወፃኢ ሓርብ ሳሱሳ ዝኾነ ኣብኣ ረፍ ብላ ኣብታ ቦታ እቲኣ። ግን ዝገርመካ ሽዑ ብረሻሽን ብታራ ቡምባን ጌርካ ከም ምህራምካ እዩ። ሕሉፍ ሓሊፈንሲ ቡምባ ኣብ ሻምብቆ ከእትዋልና ደረጃ ዝበጽሓ ነይረን። ከምዚኣ ገይሮም ጨቢጣ። ሕጂ ኣነ ኣብኣ ውጋእ ማለት እዩ። እታ ሬድዮ ትሪኣ እታ ፒኣር 77 ኣይትብላዕ ኣይትስተ እያ። በቃ ኩሉ ዓይኒ ዓረት እያ ኮይና። ንዓይ ግን ኣድሒናትኒ እቲ ብሕቖይ ዝነበረ። ካብ ግራር ተኹሲ ይትኮሰና። ተኹሲ ምስ ተተኮሰ እቲ መስታ ርኢናዮ። እንታይ ዓይነት ተኹሲ ምዃኑ ግን ስለ ዘይነጸረ መርከብ ትትኩሰልና ኣላ ኢልና ንመራሒ መስርዕና ምስ ሓበርናዮ፣ እዛ መርከብ እዚኣ ዑና መርከብ እያ፣ ናይ ቀደም እያ። ኪንኡ ጽቡቅ ጌርኩም ረኣዩ ምስ በለና ብቐጥታ ኣብታ ካልኣይቲ ተኹሳ ንሪኣ ማለት እዩ። ድሮ ሓፈሻዊ ርሕቀትና ገምጊምና መዝጊብና ስለ ዝነበርና ነታ ታንኪ ብቐጥታ ግብረ መልሲ ምስ ሃብናያ ባቅ ኢላ ትቃጸል። ገራር ባር እያ ነይራ፣ ከምዚ ናይ ጽላል ዝመስል ገዛ ከዓ እንታይ ሽሙ እዩ፣ ከምዚ ከዓ ንትፊትካ ትጥምቶ ኢኻ ነቲ ባሕሪ። ቅድሚ ናይ እንዳ ቫልቬዝ ምእታውና ግን ኣብ መንጎ ኣብ ግራር እንዳተዋጋእና ከለና ካብ ላዕለዋይ ኣካል ማለት እዩ ኣብ ወደብ ሰራዊት ከተራግፍ መርከብ ኣትያ ስለ ዘላ ተቐላጢፍኩም ህርሙ ኣብለና። ኣብዚ ህሞት እዚ ናይ ግራር ኲናት ከይተወድኦ ከሎ ኣብ መንጎ እታ መስርዕ ወዲ ሕዱግ ሞዲቓ ንሸነኽ ጸጋም ኣብቲ ናይ መርከብ ጽገና ገዛውቲ ሓደ ሆል ንታንክና ዝኣቱ ምስ ረኸበት ትቕልቀል ማለት እዩ። ርኢኻያ ዘለኻ? እወ። ተኩስ ብለኒ። ኣነጻጺረ ነዛ መርከብ ክሃርማን። ሕጂ ሰንካፍ ስለ ዝነበረ ግዲ ኮይኑ ሓንቲ ቦምባ ምስ ደርበና እታ ገዛ ብምልእታ ትፈርስ ማለት እታ ርእሲ ታንኪ። ታንኪ ትቕበር በቲ ታሽሙ ግን ንታንኪ ኣብ ኣባል ናይ ታንኪ ኩሉ ኣብ ውሽጢ ታንኪ ስለ ዘሎ ዋላ ሓንቲ ተድምዒ ትኽእል እያ፣ ድርዒ ስለ ዘሎ። መርከብ ተሃሪማ። ንሕና ግን ኣብኡ ከለና ተጸቒጥና። ማርሻ እንዳስትሮ ገይሩ ወዲ ሕዱግ ንድሕሪት ኣውፅኣ። ምስ ኣውፅኣያ ኩሉ እቲ ብድሕሪት ዝነበረ ዓሽዓሽ ኢሉ ኲናትና ቀፂልና ማለት እዩ። ሓንቲ ዓባይ ላንዲንግ ክራፍት እያ። ምህዳም ምስ ኮነ ውግኣቶም ዘለዉ ዋላ ሓለፍቶም ዘለዉ ብምሉኦም ኣብታ ላንዲንግ ክራፍት ተሰቒሎም እዮም። እታ ላንዲንግ ክራፍት ግን ዓሺጋ ስለ ዝነበረት ኦልሬዲ መሬት ተንኪፋ ስለ ዝነበረት ሽዑ ክትወፅእ ኣይከኣለትን። ሕጂ ካብ ናትና ሜካናይዝድ ሃሪሞማ ማለት እዩ። ምክንያቱ እታ ላንዲንግ ክራፍት ተቓፂላ እያ። እትኡ ዝነበረ ኩሉ ከዓ ተቓፂሉ ምስኣ ማለት እዩ። ወግኣቶም ዋላ ጥዑያቶም ከይተረፈ። ሽዑ እዚ እውን ዓብዪ ስንባደ ናይቲ ናይ ሓይሊ ባሕሪ ዝነበረ ሓይሊ ዓብዪ ስንባደ እዩ ፈጢሩሉ። ኣጋርን መካናይዝድን ኣሃዱታት ህዝባዊ ሰራዊት ሳላ ዝኸፈልዎ መስዋእትን ዘርኣይዎ ጅግንነትን እተን ካብ ምምራኽን ምዕናውን ዝደሓና ኣብ ግራር ዝተኣከባ ልዕሊ 38 ታንክታትን ድሩዓት መካይንን ኣብ ኢድ ህዝባዊ ግንባር ዓሊበን። ብዘይካቲ ኣቐዲሙ ንናቫል ቤዝ ገጹ ዝሃደመ፣ እቲ ኣብኡ ዝነበረ ሰራዊት ደርግ ኩሉ ምዉትን ምሩኽን ኮነ። ምትሓዝ ግራር ናብቲ ቀንዲ መዓስከር ሓይሊ ባሕሪ ኢትዮጵያ ዝነበረ ናቫል ቤዝ ንምቕጻል ኣገዳሲ መንጠሪ ባይታ እዩ ነይሩ። ከባቢ ሰዓት 1:30 ሰዓት 2 ይኸውን ናበይ ንጽዋዕ? ንናቫል ቤዝ ንጽዋዕ። ናቫል ቤዝ ክልተ ግዜ ትፍተን። ክልተ ግዜ ተፈቲና፣ ክብደት ናይቲ ፈተነ ምስቲ ዝነበረ ብዝሒ ታንክታትን ብዝሒ ሰራዊትን ቁሩብ ኣማታእ ይኸውን። ተበገሱ ንበሃል። ኣብቲ ዕለት ኣጋ ምሸት ንናቫል ቤዝ ንምሓዝ ዝተገብሩ ክልተ ንኣሽቱ ፈተነታት እኳ እንተነበሩ፣ ንሽዑኡስ ኣይተዓወቱን። ካብኣ እታ ጉዳይ ትፍታሕ ነገር ዝነበረ ሕጂ ሰብ ህዝቢ ሰራዊትን ትድማረኽ ተማሪኹ፣ እቲ ህዝቢ ከዓ ሽዑ ወፂእ። ስርሒት ፈንቅል ኣብ ቅልጣፊኡን ኣድማዕነቱን ብዙሕ ዘገርምን ክትኣምኖ ዘጸግምን ወተሃደራዊ ታሪኽ እናሰነደ እዩ ዝፍጸም ነይሩ። ኣብቲ ኣብ ግራር ዝካየድ ዝነበረ ደማዊ ውግእ ሓንቲ ዘጋጠመት ፍጻመ ምስ ንዝክር። ምሸት ቀዳም እቶም ቅድሜና ዝነበሩ፣ ቅድም ቁሩብ ቅድሜና ዝነበሩ ጥቓታ ታንኪ ተሃሪማትላ ዝነበሩ ተሓቢኦም ዝነበሩ ሓደ ጉሩፖ ቀዳም ምሸት የውፅዎም ማለት እዮም። ተጋደልቲ ኣብኡ ሓዲሮም ሲ ንዑ ቀስ ኢልኩም በዚ ውፅ ኢሎም ኣውፂኦሞም ሓዲሮም ደጎል። ንሕና ግን ውዒልና ሰዓት 3:30 ሰንበት ኮይኑ። በዓል ሓፍተይ ዝርከብዎም ኣብቲ ውሽጢ ግራር ዝነበሩ ተኣኪቦም ሰባት መፁ። ሕጂ ቀዳም ኣብኡ ውዒሎም ማለት እዩ። ደሓር ዓቕልና ጸቢቡና። ብዝኾነ ግን ድምፂ ተጋደልቲ ምስ ሰማዕና ናብቲ በቲ ኣፍ ደጊኡ ከይንወፅእ ንክስታይ ይጥምት ስለ ዝነበረ ንግቢ ሕጂ ግቢ ንብሎ ዘለና ናብኡ ስለ ዝጥምት ንሕና ተጠዊና። እቲ ማዕፆ ዓፂሞም ስለ ዝኸዱ ነቲ ኤር ኮንዲሽን ኣውፂኦም በቲ ነዃል ናይቲ ኤር ኮንዲሽን እዮም ወፂኦም ኩሎም። ወፂና ነታ ፀርግያ ሒዝናያ ገለ እንዳኸድና ከለና ኣብኡ ከለኹ ገዛና እሞ ተኣልየ ገለ ነገር ከምፅእ እየ ንብረት ገለ እልይ ኢለ እንዳኸድኩ ከለኹ ኣብ ገዛይ ተኸድኩ እቲ ናይታ ታንከኛ RPC ገለ ሒዙ ዝነበረ ሰብ ልክዕ ኣብዛ ኣፍ ደገ ገዛይ ዘጊሉ ፀንሓኒ። ነዛ ገዛይ ኣብኡ ከለኹ ሓዲገያ ይኸይድ። ድሓር ኣብታ ፀርግያ ብፅሕ ኢለ ስግር ክብላ ከለኹ ነታ ፀርግያ ስግር ምስ በልኳስ ካብ ርእሲ ታንክስ ዘሊሉ መፂኒ። ኣብዛ ህሞት እዚኣ ኣብታ ኣፍ ደጌና ክበፅሑ ከለዉ ንሕና ከዓኒ ተኹሲ ደገፍ ንናቫል ቤዝ ክንህብ ንብገስ ኣለና። ኣብዛ ንብገስ ኣለና ዘለና ንሕና ንናቫል ቤዝ ክንጥወ እሳቶም በዚኣ ክመፁ ንራኸብ። ኣነ ሕጂ ማዕደን ዝረኣኽዋ ንለልያ ዘሊለ ወርድ። ዘሊሉ ዝመፅእ ኢሉ ኣነ ኸ ዘሊሉ ዝወርድ ናበይ ዘሎ ተወርኩስ ኣማኑኤል እወ ኣማኑኤል ሓወይ ኢለ ኣውያት ንኣውያት በቃ። ክልተ ኣሕዋት ኣማኑኤል መልከን ኣበባ መልከን ኣብ ዘይተጸበይዎ ቦታን እዋንን ተራኺቦም። ምናልባት ኣማኑኤል ወዲ መልከ በቲ ንሰራዊት ደርግ ንምቕታል ብቐጻሊ ዝትኩሶ ዝነበረ ቦምባታት ነታ ኣብ ሰላማዊ ናብርኣ ተጸሚዳ ዝነበረትን እትናፍቖን ዝነበረት ሲቪል ሓብቱ ኣበባ መልከ እውን ለኪምዋ ነይሩ እንተዝኸውን ንኣማኑኤል እንታይ ስምዒታት ምገደፈሉ? ምስቲ ሽዑ ዝነበርክዎ ምስ ወረድኩስ ተለልየኒ ኢለ ኣይገመትኩን። ምኽንያቱ ሙሉእ ገጸይ ጸሎሎ እዩ። ምኽንያቱስ እቲ ዝነበረ ኲናት ከምዚ ንሓውኻ ሜዳ ከም ዘለዎ ኩሉ ነገር እንዳፈለጥካ ከለኻ ገለስ ከምዚ እሶምሲ ናይ ብሓቂ ድመፁ ኮይኖምሲ ከምኡ ዲና ሓሲብናዮ። ብጣዕሚ እዩ ዘገርም። ኣብዚኣ ንሰዓዓም። ኣንቆሩ ተታሕዘ፣ ፈጺሙ ፈዘዘ፣ ሰለውለው ኢልዎ፣ ኩሉ ገሪምዎ ብሰንኪ ባጽዕ። ህዝባዊ ሰራዊት ክቕጽል እዩ፣ ክቕጽል እዩ፣ ክቕጽል እዩ። ባጽዕስየ መርከብ መጺኡኪ ወዲ ኤሪትራ ሓሳብ ልቡ ሰሚራ። ቀትሪ ምድሪ ብመርከብ መጺኡኪ ሓይሊ ባሕሪ ፈጣን ጃልባ ገይሩ። ባጽዕስየ ብመርከብ መጺኡኪ ወዲ ኤሪትራ ሓሳብ ልቡ ሰሚራ። ቀትሪ ምድሪ ብመርከብ መጺኡኪ ሓይሊ ባሕሪ ፈጣን ጃልባ ገይሩ። ዓረብ ዘርጊቡ ሰማር ሓሊፉ ትዕቡድ ለይቲ ጥፍኣት ጸላእቲ ትዕቡድ ምሸት ተላል ሓየት ባጽዕ ዝብልዋ ታሪኽ ኣለዋ። ባጽዕ ዝብልዋ ንእስከ ተወቀስዋ ወልወል ሰሊና ትመስክር ስዋ ኣለዋ። ባጽዕ ዝብልዋ ንእስከ ተወቀስዋ ወልወል ሰሊና ትመስክር ስዋ ኣለዋ። ብዝሒ መዳፍዕ ምስ ሰናይ ታንኪ መራክብ ኲናት ምስ ተለኣኣኺ ሓለዋ ባሕሪ ፋኑስ ተፋኢ ድንን ከይበለ ሓዊ ዘራኢ ኢዱ ረኪቡ ሎምስ ወዲቑ እዝኑ ሳላ ጸዓት ጀጋኑስ ንብረትና ኮይኑ። 11 የካቲት 1990 ንግሆ ሰዓት 6:30 መደበር ሓይሊ ባሕሪ ንምሓዝ ካብ ግራር ዝተበገሰ ብኣጋርን መካናይዝድን ህዝባዊ ሰራዊት ዝተወሃሃደ ሳልሳይ መጥቃዕቲ ተኸፊቱ። ዕለት 11 ብኽልቲኡ ንናቫል ቤዝ ምእታውን ማዕረ ማዕሪኡ ከዓኒ ብስጋለት ቀጣን ጌርካ ንእንዳ ውሽጢ ባጽዕ ምእታው። ካብ ዝተበገስና እሶም 23 በዓል ወዲ ተስፋ ፈቲኖም ስለ ዝነበሩ እሶም ክጸንሑ፣ ንሕና እንዳ 63 ግን ከነጥቅዕ ክልተ ታንኪ ሒዘ ኣነ ኸኣ ይብገስ። ካብ ግራር ናብ መደበር ሓይሊ ባሕሪ ናቫል ቤዝ እተሰጋግር መገዲ ካልእ ኣማራጺ ዘይነበራ ሓንትን ቀጣንን ብማእከል ባሕሪ ሰንጢቓ እትሕለፍ ቢንቶ ስለ ዝኾነት፣ ጸላኢ ኣብ ርሻናትን መሬትን ናቫል ቤዝ ቁጽሪ ዘይነበሮ ረሻሻት ተኺሉ፣ ዝኾነ ፍጡር ከም ዘይንቀሳቐስ ኣሲሩላ እዩ ውዒሉ። ገረዝግሄር በቲ ሸነኽ የማነይ ስለ ዝነበረ፣ ነጆ ንዓይ ኢልኒ፣ ናብኡ ከይደ። ናብኡ እንዳኸድኩ ከለኹ፣ እታ ኣብቲ ትሕቲ እግሪ በላሶ ስለ ዝጸንሐ፣ ብበላሶ ጸኒሐን ቦምባ ኢድ ገይረን ነታ ታንኪ፣ እቲ ፊስቶታታ ደሎ ገለ ደሎ ኩሉ ፋሕፋሕ ኣቢለና ማለት እዩ። ዓቕሊ ጽበት ብየማንን ብጸጋምን ናብዚ ቅንጭብን ንሪኦ ዘለና የማንን ጸጋምን መጺኡ። ልዕሊ ዓቕምና ስለ ዝኾነ ከነንሰሓብ ክኢልና። ኣነ እውን ኣብዚኣ ንባዕለይ ብድሕሪት ዝመጸ ሓደ ወታደር ንሱ ከላሽን ሒዙ ኣነ ብሽጉጥ ተፈታቲና፣ ኣብ መወዳእታ ግን ብከላሽን ተቐቲሉ። ኣብ ሰዓታት ድሕሪ ቀትሪ ግን ኣጋርን ታንከኛታትን ህዝባዊ ግንባር ምስቲ ኣብ ናቫል ቤዝ ኮይኑ ተሪር ግብረ መልሲ ክህብ ዝወዓለ ብክልተ ጀነራላት ዝምራሕ ታንከኛን እግረኛን ሰራዊት ደርግ ኢድ ብኢድ ገጠሙ። ኣብዚ ወሳኒ ግጥም ካብ ሜካናይዝድ ብርጌድ 23 በየነ ዮሃንስ ብርጅዋን ፍስሃየ በራኺ መምህረይን ዝበሃሉ መራሕቲ መሳርዕ መውጋእቲ ኣጋጢምዎም። ክፍለ ሰራዊት 70 ድማ ካብ ምሉእ ስርሒት ፈንቅል ዝበዝሐ መስዋእቲ ዝኸፈሉሉ ቦታ ኣብዚ እዩ ነይሩ። እቲ ብጎላጉል እናተዳኸመ ዝመጸ ሰራዊት ደርግ ድማ ናይ ምውጋእ ዓቕሙ እናተጸንቀቐ መጸ። ምስዞም እንዳ 23 ምስኣቶም ንመን ኢኻ ትብሎ? ንናቫል ቤዝ ስጋዕ እቲ ውሽጢ እንዳኸድና ከለና ኣብ መንጎ ምስታይ እንዳኾንና ኣርቢጂ ገይረን ነዛ ታንክ ናህና ሮቶኣ ይሃርምኣ። ረሻሻት ናህና ጉልባብ እንዳገበራልና ስጋዕ ንኣቱ ጉልባብ እንዳገበራ ብልዕሌና ባቃ ፉፍ እንዳለ እዩ ዝኸይድ እቲ ጠያይት ናታቶም። ከም እንዳገበሩ ንሕና ክንከይድ ክኢልና። ዕለት 11 ግን ክሳብ ሰዓት 11 ብምሉኡ ኣብኡ ዝነበረ ሰራዊት ጸላኢ ዝመውት መውት፣ ዝማረኽ ማረኽ፣ ንብረቱን ገለመሊኡን ኣብ ትሕቲ ቁጽጽርና ኣቲና ናቫል ቤዝ ነጻ ነውጽእ። ናቫል ቤዝ ከዓ ሙሉእ መዓልቲ ከም ስፍሓት ቦታ ክትሪኦ ከለካ ንእሽተይ እዩ። ግን ኣብዚ እንታይ ሓድሽ ነገር ዝመፀና ናይ ከተማ ውግእ፣ ናይ ገዛውቲ ውግእ ኮይኑ፣ ናይ ፓላሶታት ውግእ ኮይኑ፣ በዚ ትኩስ፣ በዚ ትኩስ ኣልካ፣ በዚ ኣብኡ ሕልኽልኽ ሙሉእ መዓልቲ ኣብ መወዳእታ ምሸቱ ናቫል ቤዝ ብምልእታ ተቋፂርና ማለት እዩ። ኣብ ናቫል ቤዝ ዝነበረ ሰራዊት ደርግ ድማ ምዉትን ምሩኽን ኮነ። ኣዛዚ ኮር መበል 606 ብሪጋደር ጀነራል ጥላሁን ክፍለ ኣዛዚ ሳልሳይ ሞተራይዝድ ክፍለ ጦር ብሪጋዴር ጀነራል ዓሊ ሓጅ ዓብዱላህን ሓላፊ ደቡባዊ እዚ ሓይሊ ባሕሪ ኢትዮጵያ ካፕቴን ጸጋየ መኮንን ካልኦት ኣዘዝቲ ውግእን ዝርከብዎም ልዕሊ 1000 ወታደራት ደርጊ ድማ ተማሪኾም። ድሕሪኡ እንዳቐረብና ምስ ከድና ኣቐዲምካ ናብ ራስ ዓሲስ ዝበሃል ቦታ ኣሎ። ኣብኡ ኮንካ እንዳተቆፃፀርካ ናይ ባፅዕ እንዳቐረበ እቲ ሓይሊ ምስ መፀ ኣብቲ ናይ መወዳእታ ለይቲ እውን ንሕና እውን ኣቲና ብለይቲ፣ ኣብቲ ናብ ማያት ናይ ምብራቕ ናይ በዓል ባፅዕ ዝነበራ መራኽብ ኣብኡ ተኹሲ ፈጢርና ማለት እዩ። ምስኣተን ዘድሊ ምትኻሳት ተገይሩ ሽዑ ናቫል ቤዝ ተታሒዙ ተባሂሉ ኣጋር ሰራዊትን መካናይዝን ኣትዩ። ሕጂ ንሱ ምስ ተታሕዘ ንዓና ዓብዪ ተራ ኮይኑ ማለት እዩ። ምክንያቱ መበገሲ ቦታ ክንረክብ ኢና፣ ናቫል ቤዝ ምስ ብፆትና ኢና ክንሕወስ ማለት እዩ። ኣብዚ ማእልያ ዘይብሉ ጅግንነት፣ ማእልያ ዘይብሉ ቆራፅነት ተራእዩ። ብሓቂ ከዓ እቶም ነተን ታንክታት ዝእዘዙ ዝነበሩ እዚኦም ዝመርሑ ልዕሊ ኩሉ ከዓ እቶም ተኮስቲ ኣዝዩ ዝነኣድ ጨመተ ዝፈሊኻ ምህራም ብዝለዓለ ደረጃ ድማ ንፀላኢ ዳርጋ ዘይተፀበዮ ኩነታት ፈጢርናሉ። ወተሃደራዊ መዓስከር ኩላትና ከም ንፈልጦ እቲ ናይ ናቫል ቤዝ መዓስከር፣ ከምኡውን እዚ ናይ ፎርቶ መከላኸሊ መስመር ናይ ፀላኢ እዩ። ሓቂ ብከባቢ ጎርጉሱም እውን ገለገለ መከላኸሊ ቦታታት ነይርዎ። እቲ ህዝባዊ ግንባር ኣብ መደብ ኣትዩ ዝሰርሓሉ ንናቫል ቤዝ ምቁፅፃር፣ ንፎርቶ ምቁፅፃር እዩ ነይሩ። በዚ መሰረት ህዝባዊ ግንባር ኣብ ሓፂር እዋን ነዚ ከባቢታት እዚ ክቆፃፀሮ ክኢሉ። እዚ ከዓ በቶም ኣብቲ እዋን እቲ ነቲ ስራሕ ተወፍዮም፣ ኣበርክቶ ዝፈፀሙ ኩሎም ናይ ትምህርትን መፅናዕትን ጥራሕ ዘይኮነስ ከም ጠቕላላ እውን ኣብ ውሽጢ ኣሃዱታት ብዝካየድ ዝነበረ ቀፃሊ ታዕሊም እዩ። ምናልባት፣ ኣብ ውሽጢ ስራሕ እውን ካባና ዘይተፈልዩ ምሳና ዝጓዓዙ ንኣብነት ከም በዓል ጅጅ ካባይ ከይተፈልየ ስጋ መወዳእታ ኣብቲ ስራሕ፣ ይቕፅል ነይሩ። ኣብ ግንባር ናይ ጊንዳዕ ናይ ፀላኢ ስትራተጂ ሓደ ነቲ ግንባር ምስባር እዩ። ነቲ ግንባር ሴርካ መስመር ናይ ባፅዕ ምቁፅፃር እዩ። እቲ ካልኣይ፣ ናይ ፀላኢ ድሌት ከዓ ሓይሊ ኣየር ኣሎ፣ ሓይሊ ባሕሪ እውን ብመጠኑ ዝተረፈ ኣሎ። ሓንሳእ ነቲ ግንባር እንድሕር ደኣ ቆሪፅዎ ብባሕሪ፣ ብኣየር፣ ብሄሊኮፕተር ተጠቒሙ ንሕና ንሳሕል ከም ዘይንምለስ ንምግባር፣ ካልእ ናቱ ምርጫ እዩ ነይሩ። ብጣዕሚ ሓያል እዩ ንክገልፆ ኣነስ ብጣዕሚ እዩ ዘሸግረኒ። ደብዳባት ከማን ከምኡ ዓይነት ሪአ ኣይፈልጥን እየ። ኣብ መጀመርታ ኣብ ዝነበርኩ ካብ 78 ተቓሊሰ ኢለካ ኣብ ዝተፈላለየ ኩነታት ተሳቲፍና፣ ግን ከምኡ ዓይነት ደብዳባትን ዝመረረ ደብዳብን ተራእዩ ኣይፈልጥን እዩ። መሬት እዩ ዝቕለጥ፣ ሓዊ እዩ ዝነድድ ነይሩ ማለት እዩ። ሓደ ብረት ናይ ፀላኢ ማህረምቲ ነይሩ። ኣብዚ እውን፣ ኣዝመራ ትበሃል ጓል ኣንስተይቲ መድፋዓጂ ዝነበረት እግራ ተቆሪፃ። ብጣዕሚ ከቢድ እዩ ነይሩ ሓቂ። መፂኦም እቶም ብፆት ምስ ተሃረምኩ ንዓይ ንምእላይን ገለን ኣነ እግረይ ተቆረፅኩ ከማን ኮይኑ ተሰማዓንን ከም ዝተሃረምኩ ይመሲሉ ነይሩ። ድሓር ተረኣኻ ግን እታ እግረይ ተቆሪፃ፣ ሸዓ ተቆሪፃ። ብድሕሪኡ ንሶም እቲ ናይ ተኹሲ ሲ ምስቲ መቑረፅቲ ናተይ እቲ ናይ ተኹሲ ገዲፎም ንዓይ ንኽድሕኑ ማራ እዮም ላዕልን ታሕትን ኢሎምለይ። ኣነ ግን ምስቲ ዝትኩስዎ ዝነበሩ ሽዑ ፀላኢ ከማን ናባና እዩ ነይሩ እቲ ታርጌቱ። በቃ ኣነ ስለ ዘብቃዕኹ ናተይ ጉዳይ ግደፍዎ ናብኡ ተኣሽሙ ግበር ኢለ እዮም ኣብ ተኹሲ ደረጃታት ኣትዮም ማለት እዩ። ንሕክምና ትኸደሉ ግዜ ከማን ዋላ ኣይትረክብን ኢኻ ትሽዑ ግዜ። ደብዳባት ኣሎ፣ መኪና ክኸዳ ኣይክእላን እየን። ከምዝታት ነይሩ እቲ ህይወት ማለት እዩ። ካልእ ናይ ሞርታር ከም በዓል ናይ ኣድሓኖም ኮማንዲስ በቲ ኣብቲ ከባቢ ዝካየድ ነበረ ደብዳብ፣ መውጋእቲ ነይርና። ነቲ ዓቕምና ብዙሕ ዝጸሉ ግን ኣይነበረን። ብፍላይ መዳፍዕ ሕጂ ኣብቲ ዝታት ምስ መጸ ኩሉ፣ ማለት እቶም መዳፍዕ ኣብቲ መጀመርታ ናይ 63 በዓል ዘይተ እዮም ነይሮም። ካልእ ግን እቲ ጸላኢ ትቲዑ ምስ መጸና ናይ 23 ብሪጌድ በዓል ወዲ ባሻ በረኸት ዘለዎ ከኣኒ፣ ኣምጺና። ማለት እቲ ኣጥዋራትና ብጣዕሚ ይሰርሕ ነይሩ፣ ይድብድብ ነይሩ፣ የብል ነይሩ። ጸላኢ ከኣኒ ተሃንዲዱ ምሻለካ ንኣስመራ እሞ ካብዚኣ እንድሕር ቀጺሎም ኣስመራ ክኣትዉ እዮም ዝብል ገምጋም ስለ ዝነበሮ ኩሉ ኣሎ ዝበሃል ክገብሮ ዝኽእል ነገር እዩ ዝገብር ነይሩ። ባህርያዊ ተፈጥሮና ዘየፍቅዶ 122፣ 78 ኮነ 61 ኮነ ኪሎ እዩ። ክስከም ክብል ዝተሰወርክዎ ሕቆይ 87 ሕጂ ምስ ዕድመ ኣይንላዕልን ታሕቲ ኮይነ ኣለኹ ማለት እዩ። ስለዚ ኩሉ ነገር ኢና ነርና፣ ኣወዳትና ኣዋልድና ኩሉ ነገር። ጓል ኣንስተይቲ ልክዕ ማዕረ ወዲ ተባዕታይ ስለ ዝኾነት፣ እወ ናይ ጓል ኣንስተይቲ ከምዚ ከምዚ ይብል እየ። ልክዕ ሓዋ እንድያ፣ ንሓዋ እያ ትመስል። ከምዚኣ ፍሉይነት ኣለዋ፣ ልዕሊኡ እያ ትሕቲኣ ይብል እየ፣ ማዕሪኡ እያ። ኦፕሬተር ተበልካያ ትኸውን፣ ኣደ ኮነ ክትበልካያ ትኸውን፣ ሰንክቲ ተበልካያ ትኸውን፣ ውለድ ተበልካያ ትወልድ፣ ተኩስ ተበልካያ ትኩስ፣ ሓክም ተበልካያ ትሕክም። እንታይ እሞ ናይ ደረት ኣልቦ እዩ ናይ ጓል ኣንስተይቲ ኤርትራዊት። ስለዚ ካብቲ ወዲ ፈልየ ከማን ናይ ጓል ኣንስተይቲ ከምዚ ኢለ ፍሉይ ክገልጽ ኣይደልን እየ። እያ፣ ልክዑ እያ፣ ልክዑ እያ። እተን ደቂ ኣንስትዮ ሓያል ኣበርክቶ እየን ነይረን። ሓደ በቲ ምልክታዊ ንጥፈት፣ ካልኣይ በቲ ናይ መድፍዓጂ፣ ሳልሳይ በቲ ናይ ሓካይም። ነቲ ዝነበረ ውግኣት ምስ ታንከኛን ገለን፣ ውግእ ምስ ዘጋጥም፣ እዚአን ደቂ ኣንስትዮ እዚአን እየን ንኹሉ ሓብሒበን ሓኪመን ንድሕሪት ዝመልስኦ ነይረን። እቲ ዝዓበየ ኣትኩሮ፣ ብላዕለዎት መሪሕነት ኣብቲ እዋን እቲ ዝነበሩ ኣብ ፎርቶ ስለ ዝነበሩ፣ ብዝከኣል መጠን፣ ንጥዋለት ወይ ከዓ፣ ውሽጢ ባፅዕ ክትሓዘሉ ዝኽእል ኩነታት ቀልጢፉ ክግበር ኣለዎ። ስለምንታይ እቲ ናይ 77 ተመክሮ ናይ ሰሊና ከይድገም ተባሂሉ ናይ ናቫል ቤዝ ተፈሪሁ ዝነበረ ኣብ ዝሓፀረ ግዜ ክንቆፃፀሮ ስለ ዝኸኣልና፣ ብካልኣይ ፈተነ ንፅዳለት ቀጣን እቲ ዝዓበየ ፅልዋን ድርኺትን ኣሕዲሩና ማለት እዩ። ፍሉይነት ናይዚ ውግእ እዚ ኣብ ጽፍሒ ባሕሪ ዝተደኮነት ስትራተጂካዊት ባጽዕ ሓራ ንምግባር ጥራይ ዘይኮነ፣ ሜካናይዝድ ኣጋር ሰራዊት ሓይሊ ባሕሪ ተወሃሂዱ ስለ ዝሰርሐ፣ ንጸላኢ ጸራሪግና ኣፍ ደገ ባጽዕ ክነብጽሖ ክኢልና። ስራሕ ወታደራዊ ሃንደሳ ብዘይካቲ ዝሓቶ ከቢድ ጉልበታዊ ጻዕሪ፣ ህይወትካ ኣብ ኢድካ ጨቢጥካ ማለት ናይ መጀመርያ ጌጋኻ ናይ መወዳእታ ጌጋኻ ምዃኑ እናተረዳእካ ፈንጂታት ትተክልን ተውጽእን። ገስጋስ ሜካናይዝድን ኣጋርን ህዝባዊ ሰራዊት ከምቲ ዝተወጠኖ ከድምዕ እንተኾይኑ ድማ ወታደራዊ ሃንደሳ ኣብ ከቢድ ስራሕ ክጽመድ ነይርዎ። ኣብዚ ምስዚ ተኣሳሲሩ ዝኸይድ ነገር ተዛሂሉ ኮይኑ ወታደራዊ ሃንደሳ እንዲ፣ ወታደራዊ ሃንደሳስ ኣካል ናይቲ ኣጋር ኣሃታትና እዩ፣ ናይቲ ሜካናይዝድ ኣሃታትና እዩ። ምኽንያቱ ሜካናይዝድ ኣሃዱ ብዘይ ወታደራዊ ሃንደሳ ኣይከይድን እዩ። ኩሉ ግዜ ጸላኢ ንናህና መደባት ንምትዕንቓፍ ዝቐብሮም ፈንጂታት ስለ ዘለዉ፣ ነዞም ፈንጂታት እዚኣቶም ከኣ ብቐረባ ወተሃደራዊ ሃንደሳ ኣቐዲሙ ብዝገበሮ መጽናዕቲ ይኹን ቀቅድሚ ታንክታትናን መዳፍዓትናን እናኸደ ነቲ ዝጸንሐ ፈንጂታት ኣውጻልና እሞ ንሕና ኸኣ ብዘይ ስክፍታ ናብቲ ንደልዮ ቦታ ንኸይድ። ሜካናይዝድ፣ ሞቶራይዝድ ክንብል ከለና እንታይ እዩ? ኩለን መኻይን ብረት ዝጎታ ኹና፣ ብረት ዝጽዕና፣ ነዳዲ እግሪ እግሪ ተን ታንክታት፣ ቡምባን ጥይትን እግሪ እግሪ ተን ታንክታትን እግሪ እግሪ ተን ረሻሻትን ዘብጽሓ ኩሉ ካብ መጓዓዝያ እዩ ዝነቅል። መጓዓዝያ ኣካል ናይቲ ኲናት እዩ፣ ኣካል ናይቲ ሜካ እዩ ብሓቂ እንድሕር ርኢናዮ። ክሳብ ጥይት ጽዒነን ወይ ቡምባ ጽዒነን እውን ኣብ ኣፍ ደገ ናይ ጥዋለት እውን ዝተሃርማን ዝነደዳን መኻይን እውን ኣለዋ። ስለዚ እዘን መኻይን እዚአን እውን ልክዕ ማዕረ እቲ ምድላው ዝበልናዮ ዓንተ ወይ ብወገን መጓዓዝያ እውን ብወገን ሞያውያን ናይ መጓዓዝያ እውን ልክዕ ነዚ ኲናት እዚ ተዳልየን ዝበቕዓ መተካእተአን ሕጃ ተታሒዝለን ዝበቕዓ ስለ ዝኾነ እቲ ምድላው ኩሉ ዘጠቓለለ እዩ። ተራ ናይ መጓዓዝያ እውን ኣብ ከምዚ ዝኣምሰለ ናይ ሜካናይዝድ ስራሓት ኣዝዩ ዓብዪ እዩ። ብሕርጊጎ ዝነበሩ ብጾትና፣ ደብዳብ ንሳተን ተጸጊዐን ንነጀው ንሰሜን ከይመጻ ንሕና ኣለና ማለት እዩ። ንምብራቕ ዘለዋ ኸዓ ርሑቕ ኣለዋ፣ ኣይሓሰብዎን፣ ጸላኢ ኣይሓሰቦን። ብኡ ከጥቅዓ ጀሚረን ብጎድኒ። ሽዑ ካብ ኤንገል ተበጊሶም እቶም ብጾትና፣ እታ ሓንቲ ጋንታ ማለት እዩ፣ ከተጥቅዖም ክኢላ ብድሕሪት። ሽዑ እዚኦም ኩለን ከይደን ነናኹረአን ከይደን ማለት እዩ። ጥርሑ ተሪፉ ሽዑ። ሕጂ እዚ ሓደ ዓብዪ ዓወት እዩ። ምኽንያቱ እቲ ዝካየድ ደብዳባት ብጎድኒ ድዩ ዋላ ብትኽ ድዩ ኣይነበረን። ብቓላት ኮማንደር ተስፋየ ታደሰ፣ ኣብ ሓይሊ ባሕሪ ናይ ሰሜን እዝ ናይ ቴክኒክ ሓላፊ ዋና መሃንድስ፣ ሽዑ መዓልቲ ናይ ሓይሊ ባሕሪ በዓል ንምኽባር መጺኦም ካብ ዝነበሩ ብዙሓት ተማሪኾም። ብዙሓት ከኣ ሓምቢሶም ንምህዳም ኣብ ዝፈተኑሉ እዋን ብድኻም ኣብ ባሕሪ ሰጢሞም ተሪፎም። 1030 ዝተባህለት ኣነ ዝነበርኩላ መርከብ ተቓጺላ። ስብርባራ ኣብ ሸጓሽጉ ሕርጊጎ ኣሎ። 1037 ዝተባህለት እውን ተመሳሳሊ ሓደጋ ወሪድዋ፣ ንሳ እውን ኣብ ወሽመጥ ዙላ ትርከብ። ብፍላይ ኣብታ ሸኽ ስዒድ ከባቢታት ሓንቲ ጃልባ፣ ሓንቲ ጋንቦት፣ ሓንቲ ናይ ካብዘን ፒሲታት ኣብኡ ተሃሪባ እያ ሽዑ። 15 ድዮም 25 ማሪኾም ከማን ሽዑ ምፅኦም ለም ብለይቲ። ጸላኢ ብከበድቲ ኣጽዋርን ነፈርትን መራኽብ ውግእን ዝተሰነየ ንልዕሊ 55 ኪሎ ሜትር ሃኒጽዎ ዝነበረ ድፋዓት ብዘገርም ፍጥነትን ምውህሃድን ሜካናይዝድን ኣጋርን ህዝባዊ ሰራዊት ኣብ ውሽጢ ሰለስተ መዓልቲ እዩ ሃደሽደሽ ኢሉ ፈሪሱ። ካብ ሞትን ምምራኽን ምቅጻልን ዝተረፈ ኣጽዋርን ሰራዊትን ጸላኢ ኩሉ ንውሽጢ ባጽዕ እዩ ኣትዩ። ካብ ጎላጉል ሰምሃር እናተኾብኮበ ባጽዕ ዝኣተወ ሰራዊት ጸላኢ ነታ ብማእከል ባሕሪ እትስንጥቕ ጸባብን ኣስታት 1 ኪሎ ሜተር ዝንውሓታን ጽርግያ ስጋለት ቀጣን ከም መቕተሊት ህዝባዊ ሰራዊት ክትኮኖ ብምሕሳብ ናይ ሞትን ህይወትን ደማዊ ውግእ ከካይድ እዩ ወሲኑ። ሙሉእ ለይቲ ጸረ ታንክታትን ቢተናትን እዩ ክተክል ሓዲሩ እንዳ ብረት ካብ ስጋለት ቀጣን ንየማንን ንጸጋምን ማለት እዩ። ሙሉእ ለይቲ ክተክል ስለ ዝሓደረ ዝኾነ ነገር ካይተፈጥረ ከሎ ጸላኢ እውን ረዳት ከየምጸ ከሎ ናይ ነፈርቲ ሓይሊ እውን ከይተጠቕመ ከሎ ቀልጢፉ ስጉምቲ ክውሰድ ኣለዎ ስለ ዝተባህለ። ስለዚ እቲ ኣብ 1977 ዘጋጠመ ኩነት ከየጋጥም ንጸላኢ ዕድል ከይሃብካ መላእ ባጽዕ ሓራ ንምግባራ ክከኣል ምእንቲ ብወገን መካናይዝድን ኣጋርን ህዝባዊ ሰራዊት ኣብ ሲነማ ኣይዳ ዘድሊ ምድላው ተገብረ። እቲ ተመክሮና እንደማዕበልና እንደማዕበልና ከድና፣ ባጽዕ ኣፍ ደገ ምስ በጻሕና ኢና ቁሩብ ተዓንቂፍና እምበር ዳርጋ ጽቡቅ ከድና። ኣብቲ ገልገል በስ ኣየጽናሕናየን። ሓንቲ ታንኪ ንኣርባዕተ ሓሙሽተ ጣዕጣዕ እናበለት እያ ትኸይድ። ኣነሲ ንስኻ በዚ ኣላ ሕለፍ፣ ኣነ በዛ ሕለፍ የላን። ተወሃሂዱ እዩ ይኸይድ ነይሩ። እቲ መካናይዝን ኣጋርን፣ እዛ ዝወሰድናያ ኣብ ጎልጎል መጥቃዕቲ ተወሃሂዱ። በስ ንሕና ምውሃድ ነቲ ስታይ እምበር፣ ብዙሕ ደደለይ ኣብዛ ዝረእኽዎ ኣነ ተወሃሂዱ ይኸይድ። ከምዚኣ እንዳበላ ክኸዳ ከለዋ፣ እታ ሓንቲ ነታ ሓንቲ ክትህርም ከላ፣ ንሱ ንዓ ጣዕ የብላ። ኣብዚ ናይ ምድላው ግዜ፣ በቲ ጸላኢ ዘካይዶ ዝነበረ ደብዳብ፣ መራሒ መስርዕን ተኳሳይን ዮናስ በላይ እጅጉ ተወጊኡ ንሕክምና ከደ። ዑቕባይ ገብረሂወት ድማ ከም ተኳሳይ ኮይኑ ኣብታ መስርዕ ተመደበ። ኣብ ከምዚ እዋን ሰዓት 1 ናብ ዕለት 11 ኣብ ዘውግሐ ለይቲ፣ መራሒ ሓይሊ ተመስገን ገብረኣምላኽ ኳንደባ ተሰቒልዋ ዝነበረት ታንኪ 1050 ብድሕሪት ተሪፋ ስለ ዝጸንሐት፣ ምስ ኣሃዱኣ ሓበሬታ ከይተለዋወጠትን ደው ከይበለትን ከም ዝመጸቶ እናተሓንበበት፣ ንስጋለት ፈንጢሳ ንውሽጢ ባጽዕ ናብ ዕርድታት ጸላኢ ኣምሪሓ። ኣብዛ ሰዓት እዚኣ እንታይ ይብሉ? እዛ ታንኪ ከይትኣቱ ከይትሓልፍ፣ ከይትሓልፍ ተኺላ ንጠዋለት ከይትሓልፍ ይንህር ኣሎ እብሉ። እንታይ ይብሉ ኣለዉ እየ ዝብል ሕጂ ኣነ ብሰዓት እዚ። ልክዕ እዛ ዘረባ እዚ ክዛረብዋ ውትፍ ትብል እታ ታንኪ። ሕጂ ላምፓዲና ማሕ፣ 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 ማሕ ኣቢሎምሉ። ላምፓዲና ምስ ኣበሉሉ ሰገጥ ኢሉ ጠጠው በለ። ሰገጥ ኢሉ ጠጠው ምስ በለ ዮናስ ውዑይ እዩ። ከምዛ ዝብለካ በዘን ታንክስ ኩሉ ግዜ ክልተ ፊስቶ ናይ ድሕሪት ኣለዋ። በዘን ክልተ ፊስቶ ክድይብ ኢሉ ከምዚኣ ክሕዝ ከብልን ፍርሸና ዓፊኑ ጸኒሑ ኣኽሎ ቦግ ኢሉ ክብገስን፣ ምኽንያቱ ዋላ ንዓና ጸላኢ መሲልዎም እዩ። ምኽንያቱ ኣብ ዕዳጋስ ብራርያ ክህልዋ ክእልዋ ተባሂሉ እዮም ውሽጢ ዓጽዮሞ ዘለዉ። ብራርያ ከይረኽብዎም። ዋላ ጸላኢ ይኹን እንታይ ከኣ ዝበሃል ስምዒት ኣሎ። ዋላ ሕጂ ከተንብቦ ከለኻ ኣትዮም ጥራሕ ኢኻ ትብል። ኣትዮም ገዲፎምና ኣትያ፣ ኣትዮም። ምኽንያቱ ኣዛዚ ሓይሊ ይሕሰቦ። እዘን ታንክታትስ ኣትየን ኢሉ ንሱ ንድሕሪት ክተርፍ ስለ ዘይክእል፣ እዚ ስምዒት እዚ ስለ ዘሎ እቶ ጥራሕ ኢልዎ ኣሎ። ልክዕ ከም ዘላ እታ ታንኪ ሰንጢቓ ስጋለት ቀጣን ኣትያ። ኣባላታ ኣብ ውሽጣ ተዓጽዮም ስለ ዝነበሩ፣ ኣብ ሲነማ ኣይዳ ደው ንምባላ ዝተገብረ ፈተነ ኣይተዓወተን። ሰለስቲኤን ሕጂ ተመራሪሐን ክኸዳ፣ እተን ክልተ ተኸይደን ከይደን የማን ጸጋም ናይቲ ሲኔማ፣ ከላግሳ ከላ፣ እታ ሓንቲ ታንኪ ብድሕሪት ተሪፋ ጸኒሓ፣ ሓሊፎም ኣለዉ ኢሉ ትኽ ኢሉ ብቐጥታ ንሂሩ ደው በል እናተባህለ፣ ዋላ ንገሊኦም ንገዛእ ነብሱ ጠጠው በል፣ ጠጠው በል እናበሉ ክሳብ ፍርቂ ጎዮሞ፣ እዞም ሰባት እዚኣቶም ግን ትኽ ኢሎም፣ ኣትዮም። ምስ ከደ ኣነ ኸኣ ደድሕሪኡ ይኸይድ። በቲ የማንናን ጸጋምናን ኣብ ባሕሪ ኮይኖም ድሕልዉ ዝነበሩ ወይ ከኣ ድፋዕ ሒዞም ዝነበሩ ብጾትና ሓይልታት እንዳ 70 መልሱና ኢሎም ሳ ሓባሪ ገይሮም፣ ተኩሶም፣ ተኩሶም እቲ ሓባሪ ምስ ረኣኹ ጠጠው ምስ በልኩ፣ "እሂ እንታይ እዩ?" ገለ ኢለዮም። "እዛ ታንኪ ምለስዋ፣ ናህና ዶ ኣይኮነትን?" "እወ ናህና። ንሕና ረድዮ ተግበርና፣ ገለ ተግበርና፣ ቱሬት ዓጽዮም፣ ስቕ ኢሎም ኣትዮም።" ሸውዓተ ኣባላት ማለት መራሒ ሓይሊ ተመስገን ገብረኣምላኽ ኳንደባ፣ መራሒ መስርዕ በየነ ዘርኤ፣ ኣውቲስታ ታንክ ጸሃየ ተስፋማርያም ወዲ ኸረን፣ ሓኪም ሓይሊ ዓሊ ዑስማን፣ መላእቲ ቦምባ ደበሳይ ገብረሚካኤልን ዓብደላ መሓመድን፣ ተኳሳይ ቦምባ ነጋሲ ገብረዮሃንስ ሚሻ ዝሓዝዋ ብ1050 እትልለ ዝነበረት ታንክ ንውሽጢ ጥዋለት ምስ ኣተወት ንሽዕኡ ብዛዕባኣ ዝኾነ ሓበሬታ ኣይነበረን። ዝኾነ ቡምባ ተኩሶ ዝኾነ ነገር እንዳዓጸደ እዩ ዝኸይድ። ልክዕ ንሳተን ዝትኩስኦ ረሻሻትን ገለን ክጉጠት ስለ ዘይብሉ ዝረኸበ እናላጸየ እዩ ዝኸይድ። ወላ ሓንቲ ግን ኣይረኸባን ነዚ። ከመይ ኣይረኸባን እንድዒ ክርድኣካ ኣይክእልን እዩ። ዮናስ ግን ተሃሪሙ። ተሃሪሙ ይዒበ ዮናስ መሃረምቲ ተሃሪሙ ወዲቑ ካብኣ እሱ ተላዒሉ ንሕክምና ይኸይድ። እዛ ታንኪ ከም ዘላ ተቐቲላ። ጸላኢ ነቲ ኣብ ሲነማ ኣይዳ ዝግበር ዝነበረ ናይ ህዝባዊ ሰራዊት ምድላዋት ብማዕዶ ኮይኑ ይከታተሎ ስለ ዝነበረ፣ ጻዕቂ ዘለዎ ሚሳይላትን ናይ መዳፍዕን ታንክታትን ቦምባታት እዩ ዝትኩስ ነይሩ። ከም ሳዕቤኑ ድማ ሓንቲ 40 ሚሊ ሜትር ረሻሽ ጽዒና ዝነበረት ዚል ተቓጺላ። ኣብ ባጽዕ ከኣኒ እቲ ዝነበረ ሓይሊ ናህና ከቢድ ደገፍ እዩ ዝገብር ዝነበረ። 40 ሚሊ ሜትር ሻሕለለ ዝበሃል ሒዝዎ ዝነበረ ኣብ ቅጥራን ስጋለት ምስ ታንክታት ተሰሪዑ ክኣቱ ተቓጺሉ። ኣብዚ ግዜ እዚ ሓደ ብቑዕ መድፍዓጂ ዝነበረና፣ መድፍዓጂን ሓኪምን መምህርን ዝነበረ ግርማይ መንግስቱ ዝበሃል እውን ተሰዊኡና። ጸረ ታንኪ ሚሳይል ስትሬላ ጽዒና ነይራ፣ ናይ በዓል ስታሊን። እዛ መኪና እዚኣ እተን ታንክታት ኣጽዲፍናየን፣ ጸዲፈን ኣብኡ ከላ ግርማካ እታ ደንደስ እንድሕር ሪኢኹማ ኮንኩም እዛ ባንኪ ድያ ገለ ኣላ ከማን ንታሕቲ ብኡስ ብኡ ኢና ዘሊልና እተን ታንክታት ብኡ ዘዘሊለን እየን ወሪደን። ምኽንያቱ መጽእ ስለ ዘሎ ክህረማ እየን። እታ መኪና ግን ምትሳእ ኣብያ። መኪና ምትሳእ ምስ ኣበየት ወላ ሓንቲ ዝግበር ረሻሽ መጺኡ ሂቡ ገዲፎ። ኣብኣ ከላ ተቓጺላ ስትሬላ ኣብ ክልተ ቆሪጽዋ። ባጽዕስየ መርከብ መጺኡኪ ወዲ ኤሪትራ ሓሳብ ልቡ ሰሚራ። ቀትሪ ምድሪ ብመርከብ መጺኡኪ ሓይሊ ባሕሪ ፈጣን ጀልባ ገይሩ። ባጽዕስየ ብመርከብ መጺኡኪ ወዲ ኤሪትራ ሓሳብ ልቡ ሰሚራ። ቀትሪ ምድሪ ብመርከብ መጺኡኪ ሓይሊ ባሕሪ ፈጣን ጀልባ ገይሩ። ቻወት ሃባይና ሚንጣ ዓለጒማ ዓባይ መኪና ኤምዳድ ጽዒና ማርቸል ሰዊት ሒዛ ሰራዊት 130 ሒዛ ቅዱሳን 130 ሒዛ ቅዱሳን ደባል ሓሊፋቶ በጺሓ ፖርቶ። ሒዛ ቅዱሳን ደባል ሓሊፋቶ በጺሓ ፖርቶ። ጉርጉዝን ገይሩ ኮትፎ ስሩ ብኣማተረ ከረን ዘለለ ማእከል ግራር ኮፍርሶ ግንባር ብኣዲሻለም ሓሊፉ ግርደም ዝቐይሕ ጎብለል ነብሪ ባጸ ዝርከብ ኣብ ውሽጢ ክልተ ረቢ ሰምሃር ላለቀ። ዝቐይሕ ጎብለል ነብሪ ባጸ ዝርከብ ኣብ ውሽጢ ክልተ ረቢ ሰምሃር ላለቀ። ላሎ ላሎ ኢላሎ ላይላሎ ላላይላ ኢላላሎ ላላላሎ። 11 የካቲት 1990 ንግሆ ሰዓት 7:30 ኣጋር ሓይልታት ብርጌድ 10 ክፍለ ሰራዊት 70ን ታንከኛታት ህዝባዊ ግንባርን ንስጋለት ቀጣን ክሃጅሙ ምድላዋቶም ኣጻፈፉ። ታንክታት ቁጽሪ 980ን ቁጽሪ 750ን ንጥዋለት ክሰግራ ትእዛዝ ስለ ዝተዋህበን ተበገሳ። ሓደ ወዲ ምልኪ እዮም ነይሮም ኣብቲ እዋንቲ። መጀመርታ 7:45 ፈተነ ክካየድ ከም ዘለዎ ተኣሚሙን ተወሲኑን ጀሚሮም መንገዲ። እንታይ ይብለና ሕጂ ወዲ ምልከ? እዚ የማን ጸጋም ናይ እንዳ ጽርግያ ዘሎ የማናይ እንዳ በረድን ጸጋማይ ዝረኣየና ዘሎ መኻዚኖ ናይ እኽልን ጸረ ታንኪ ሚሳይላትን ኣርፒጂታትን ክህሉ ስለ ዝኽእል ቅድሚ ምእታው እዚ ንመጀመርያ ይተሃረም። ይዕኖ። ኣብዚ ኾንኩም መጀመርያ ጥራሕ እተን ኣብ ደገ ዘለዋ ናብዚ ኾን ንዑ ጥራሕ ህረሙ ይብለና። ድሕሪኡ ወጺና ክንኣቱ። በረኸት ሽኮር ወዲ ሽኮር ዝዝውራ ታንኪ ቁጽሪ 980 ግና ገና ከይተበገሰት ከላ ኣብ ከባቢ ሲነማ ኣይዳ ኣብ ሰልሚ ጨው ተዋሒጣ ምውጻእ ኣበየት። ታንኪ ከምዚ ጌርና ኣብ ነደይበላ እዋን እንታይ ትኸውን? ተንቃዕረር። ምስ ኣንቃዕረረት ሻምብቆ ምስ ኣውረድካያ እንታይ ይኸውን? ኣብ ክንዲ ታርጌት ዝረኣየካ ኣብ ህዋ። ምኽንያቱ ታንኪ እንቃዕራ ስለ ዘላ ምድናኑ ወዲኡ ኣብ ህዋ ጥራሕ ይረኣየካ፣ ታርጌት ኣይትርእን። ንድሕሪት እንተሰሓብናዮ ከዓ እቲ መገዲ ባቡር ብራኸ ስለ ዘለዎ ከዓ ይኽውለና። ኣብዚ ቅድሚትን ድሕሪትን ናይ ምባል ናይታ ታንኪ እስኪ በል ብስያፍ፣ ስያፍ ትኹን ቁሩብ ዝሓሸ ካብ ክልቲኡ፣ ማለት ዝተዛነቐ እዩ። ካብ ምድያብን ካብ ምትሓትን ዝተዛነቐ እዩ እሞ ስያፍ ዋላ ሻምበቆ ንጠውዮ። ንድሕሪት ንየማን ንጸጋም ኣብላ ምስ ተባሃለ ታንኪ ምስቲ ክብደታ ምስቲ ናይ ችንጎሎ ናይ ምፍሓር ባህራ እንታይ ገራቶ? ነቲ ዝነበረ ንቑጽ ሓመድ ዝመስል ፍሒራ ፍሒራ ምስ ኣውጽኣቶ ማይ ባሕሪ ብኡ ነቲዑ። ማይ ባሕሪ ምስ ነትዐ ታንኪ እንታይ ትኸውን? ሰልሚ ሒዝዋ ነታሕቲ ውሽጢ ትወሓጥ። ንጽባሓይቱ ኣጋርን መካናይዝን ክኣቱ ኣሎ ተባሂሉ ክልተ ታንኪ እየን ነይረን። እታ ሓንቲ ታንኪ ኣብቲ ከባቢ ወፂኣ ስለ ዝነበረት ጭቃ ስለ ዝሓዛ ክትወፅእ ኣይከኣለትን። ከምቲ ዝድለ ክተርክብ ኣይከኣለትን። እታ ሓንቲ ታንኪ ግን ኣብ ዝሓን ዝኾነ ቦታ ስለ ዝነበረት እቲ ኣጋር የማን ጸጋም ናይቲ ስጋለት ቀጣን ምስ ተበገሰ እዛ ታንኪ እዚኣ ትበገስ ተባሂልና። እታ ብገብረሂወት ከሰተ ማጉላ እትዝወር ታንኪ ቁጽሪ 750 ንበይና ተኹስን ምንቅስቓስን እናገበረት ንዝነውሐ ክፋል ስጋለት ቀጣን ምስ ሰገረት ብሚሳይል ጸላኢ ተሃሪማ ምቅጻል ጀመረት። ተኳሳይ ዕቑባይ ገብረሂወት፣ መልኣይ ቦምባ ግርማይ ዓስቡ ወዲ ዓስቡ፣ ኦፕሬተር ጸሃየ ተስፋይ ኣብ ውሽጢ ታንኮም ከለዉ ብጅግንነት ተሰውኡ። ኣውቲስትኣ ገብረሂወት ከሰተ ማጉላ፣ ማእከልነት ሓይሊ የማነ ፍስሃጽዮን ቁፍርላህን ካብታ ታንኪ ዘሊሎም ብምውጻእ ብከላሽን ምስ ጸላኢ ክዋግኡ ጀመሩ። ብዛዕባ እታ ናይ ካልኣይቲ ታንኪ ዝኣተዉ እውን ወፂኦም እዮም። ስጋለት ቀጣንሲ ኩሉ ሰብ ከም ዝፈልጣ፣ ዋ፣ እንታይ እሞ ኣነስ እንደ መን ቀጣን ፈትልስ ብኸመይ ኢልካ ክትሕለፍ እሞ? ሕሰቦ፣ ታንኪ ተሃሪማ፣ ካብ ታንኪ ወፂኻ ክንደይ ኣፈሙዝ ኣለዉ? ሓንቲ ካላሽን 30 ጥይት ትልጎም። 50 ካላሽን እንተለይ ናብዚኣሲ ኣነርባሓየን። ካብዘን ጥይት እዚኣስ ከመይ ኢልካ ከተምልጥ? የማነ ቁፍርላህ ንታንኩ ከም መዝገብ ተጠቒሙ እናተዋግአ ብጅግንነት ኣብ እግሪ ታንኩ ክስዋእ ከሎ፣ ኣውቲስታ ገብረሂወት ከሰተ ማጉላ ድማ እናተዋግአ ናብ ባሕሪ ብምእታው ብጅግንነት ተሰዊኡ። ወፂኦም ምስ ዕጥቆም ምስ ብረቶም ወዲቖም ፀኒሖም። ፈቲኖም እዮም። ብታንኮም ጥራሕ ዘይኮነስ ዋላ ብካላሽኖም ዝነበሮም ዕጥቆም ፈቲኖም እዮም እዚኣቶም። ብዝኾነ ግን ካብ ዝኾነ ነገር መጻብቦ ክትወፅእ ስለ ዘይትኽእል እቲ ዝግባእ ታሪኽ ፈፂሞም እዞም ሰባት እዚኣቶም ኣብ ከምዚ ዓይነት ጅግንነት ኣብ ከምዚ ዓይነት ዘሕብን ታሪኽ ፈፂሞም እዮም ተሰዊኦም ማለት እዩ። ኣብዚ ክርሳዕ ዘይግብኦ ስምኡን ማሪቆስ ማእከል ቦጦሎኒ ናይ ረሻሽ እዩ ነይሩ። ምስ ኦፐሬተሩ ምስታ ታንኪ ተበጊሱ ክሳብ ፍርቂ ምስ በጽሐ እቲ ከባቢ እንዳበረድ ምስ በጽሐ እታ ታንኪ ምስ ተሃርመት ሓንቲ ክገብር ኣይከኣለን። የማን ጸጋም ናይቲ ባሕሪ ኣብኡ ኣትዮም ውዒሎም ማለት እዩ። ኣብቲ ብዕለት 11 ወርሒ 2 1990 ሰዓት 11 ረፋድ ዝተኻየደ ካልኣይ ፈተነ ድማ ክልተ ታንክታት ኮማንደር ቁጽሪ 1ን ጃጓርን ንኽሃጅማ ትእዛዝ ተዋህበን። ናይ 0 ሰዓት ምስ ኣኸለ ናይ ክፍለ ሰራዊት 70 ብርጌድ 10 ኣጋር ኣሃዱ ምስ ታንከኛታት ብምውህሃድ ሓባራዊ ህጁም ከካይዱ ተዳለዉ። ጸላኢ ድሕሪ ናይ ሓይሊ ባሕሪ ወይ ከዓ ናይ ናቫል ቤዝን ሰሊናን ስዕረቱ እተን ዝርካበን ሒዝወን ዝኣተወ ታንክታት እቲ ኣብ ውሽጢ ባጽዕ ኣትዩ ዝነበረ ሰራዊትን ኣኪቡ ኣኻኺቡ፣ ኣብታ ወሰን መእተዊት ጽርግያ እዩ ሰሪዕዎ ነይሩ። ንሱ ጥራሕ ዘይኮነ እውን ድሮ ኣቐዲሙ ዝተሰርሐ ድፋዓትን ኲናት ምስ ተጀመረ እውን፣ ተቐዳዲሙ ወይ ከዓ ብቅድድም ዝሰርሖ ናይ ኮሻሹ ድፋዓት ኣብ ታሕቲ፣ ከምኡ እውን እቲ ኣብኡ ዝርከብ ወላሶታት ኩሉ ጽዋሩ ጻዊድሉ ስለ ዝነበረ፣ ንሱ እንተ ከም ካልኣይ ተሪር ዝነበረ ናይ ተቃውሞ ቦታ እዩ ክበሃል ይከኣል። ኣብዛ ንዝኾነ ምንቅስቓስ እተጸግም ጽርግያ ስጋለት ቀጣን ኣጋር ሓይልታት ብዘገርም ቅልጣፈ ህጁማት ኣካየዱ። ኮማንደር ቁጽሪ 1ን ጃጓርን ምስቶም ምዑታት ሃጀምቲ ሓይልታት ተዋሂደን ንስጋለት ቀጣን ሰጊረን ኣብ ፋብሪካ በረድ ብምእታው ንሰራዊት ጸላኢ ብቦምባታትን ጠያይትን ጥራይ ዘይኮነ እንተላይ ብሰንሰለት ምጥሓን ተተሓሓዘኦ። እቲ ናይ ዕለት 11 ሕጂ እቲ መጥቃዕቲ እዩ ዝቕጽል። ዝያዳ ንምልእቲ ባጽዕ ንምሕራር እዩ። ሕጂ እቲ ክእቶ ዝግብኦ ከዓ ብስጋለት ቀጣን እዩ። ካብ ቦጦሎንና ሕጂ ክልተ ታንክታት ሰዓት 11 ንኽሃጅማ ትእዛዝ ይወሃበን። እታ ቀዳመይቲ፣ ኮማንደር እያ፣ መርሃ መስርዓ ኣለምቦቢ፣ እታ ካልኣይቲ ድማ ከዓ ጃጓር እያ፣ መራሕ መስርዓ ወዲ ባሻይ ወይ ከዓ ገብረ ብርሃን እያ ነይራ ማለት እዩ። ሓንቲ ጉጅለ ናይ ታንከኛ ምስ ሓንቲ ቦጠለና ኣጋር እታ ስጋለት ቀጣን መጥቃዕቲ ትፍተን እሞ፣ ኣብዚኣ ሕጂ መራሕቲ ሓይሊ ቁፍሪላ ኣሎ ሓደ፣ ተኽሉ ዳሞ ቁፍሪላ ናይ 63 እዩ፣ ተኽሉ ዳሞ ናይ 34 እዩ። ዝሓዝወን ካልኦት እውን እዞን በዓል ሕጂ ጃጓር ገለ ንታሪክ ተሰቒለን ዘለዋ ኣባፅዕ ተሰዊአን ዝነበራ ታንክታት ሽዑ ማለት እዩ። ንዓኦም ሒዞም ይፍትኑ። እተን ብድሕሪት ኣብ ከባቢ ሲነማ ኣይዳ ተሪፈን ዝነበራ ታንክታት ከኣ ምስ መዳፍዕን ረሻሻትን ብምውህሃድ ብሓባር ጻዕቂ ዘለዎ ጉልባብ ገበራ። ጃጓር ስልታዊ ምንቅስቓስ ተጠቒማ እናመረሸት ከላ፣ ካብ ጸላኢ ብዝተተኮሰ ጸረ ታንክ ሚሳይል ተሃሪማ ብብርቱዕ ክትቃጸል ጀመረት። ኣጉራሲ ቦምባ ሓሰን እድሪስ ኣብ ውሽጢ እታ ትቃጸል ዝነበረት ጃጓር ተሰውአ። መራሒ መስርዕን ዘዋሪ ታንክን ገብረ ብርሃን ገብረሂወት ወዲ ባሻይ ዘሊሉ ክወጽእ እንከሎ፣ በቲ ከም ኣይሂ ዝዘንብ ዝነበረ ጠያይቲ ኣብ እግሪ ታንኩ ተሃሪሙ ተሰውአ። ኣብዚ እቲ መጥቃዕቲ ምስ ተኻየደ፣ ጃጓር ኣብ መገዲ ስጋለት ቀጣን ከላ ትህረም፣ ትቃጸል፣ ወዲ ባሻይን ሓሰንን ኣብኣ ይስውኡ። ተኳሳይን ሓኪምን ኢሳያስ ካሕሱ ፋጁን ተስፋይ ወዲ ፋርስን ግን በቲ ዝዘንቦም ዝነበረ ጻዕቂ ተኹሲ ከይተዳህሉ ካብታ ትቃጸል ዝነበረት ታንክ ዘሊሎም ናብ ባሕሪ ኣተዉ። ኣማስይኡ ድማ ናብ ብጾቶም ተጸንበሩ። ባጽዕ ምስ ኣተና ምስቲ ግፍሒ ዝነበረ ምስቲ ጻዕቂ ናትና እታ ስጋለት ቀጣን ትበሃል እሳ ቁሩብ ኣብኣ እቶም ኣለዉ ዝበሃሉ ጀጋኑ ኣብኣ ቁሩብ ኣብኣ ከይዶምና። ጀጋኑ ኣባላት ኮማንደር ቁጽሪ 1 ብወገኖም ነቲ ጸላኢ ብናይ ረድኤት እኽሊ ሰሪሕዎ ዝነበረ ድፋዕ ጥሒሶም ብምእታው፣ ነቲ ካብ ዝተፈላለየ ቦታታት ተኣኪቡ ናብ ውሽጢ ባጽዕ ኣትዩ ዝነበረ ኣጽዋራት እናዕነዉ፣ ኣብ መወዳእታ ነቲ ኣብ ጎኒ እንዳ በረድ ተጸጊዑ ኣብ መኪና ሲሲፒ ተጻዒኑ ብጻዕቂ ዝትኩስ ዝነበረ ክልተ ኣፉ ረሻሽ ገጭዮም ጨፍሊቖሞ። እዛ ታንኪ ኮማንደር ቀዳመይቲ ምርኽቲ ናይ ህዝባዊ ግንባር ታንኪ ኣብ ደቡብ ዝተታሕዘት፣ ናይ ሓላፊ ሓይሊ ዳሞ ዝነበረላ፣ መራሒ መስርዕ ከኣ ኣለም በቡ ዝነበሩሉ፣ ነዛ ዝረኣናዮም ናይ ስጋለት ቀጣን ሰጊሮም መጺኦም፣ ኣብዛ ቦታ እዚኣ በጺሖም፣ ነዛ ክልተ ኣፉ ኣብዚ ዝነበረ ቦታ ኣጽኒዖም፣ እዚ ክልተ ኣፉ እዚ ኣብኡ ከለዉ ዝጨፍለቕዎ ታሪኽ ዝፈጸሙሉ ቦታ ምህላውና ክንገልጽ ንኽእል። ሓንቲ ታሪኽ ዝሰርሐት ታንኪ ኣብኡ ግን ናይ ተኽሉ ዳሞ ምክትል ኣዛዚ ሓይሊ ናይ 34 ኣለም ቦቢ፣ እዚ ረዘነ ኣቦኡ ረዘነ ርእሶም ኣለም ቦቢ ዝበሃል መድፋዓጂ እንዳ በረድ ውሽጢ ኣትዮም ንዙ 23 ረጊጾም ታሪኽ ሰሪሖም። እዚ ከዓ ኩሉ ሰብ ዝፈልጦ እዩ። እዚኣ ተቐዳመይቲ ፈተነ እያ ማለት እዩ። ታንክ ኮማንደር ቁጽሪ 1 ድማ ነቲ ብረትን ነታ ጽዒናቶ ዝነበረት ሲሲፒን ጨፍሊቓ ተቓጸለት። ሓሙሽተ ኣባላታ ኮሚሳር ሓይሊ ተኽለ በየነ ዳሞ፣ ኣዛዚ መስርዕ ኣለም ኣብርሃ ቦቢ፣ ኣውቲስታ ታንክ ወረደ ሃብቶም፣ ተኳሳይ ወልደገብርኤል ወረደን መልኣይ ቦምባ ደስበለ ገብሩን ነዚ ኣብ ናይ ውትድርና ዓለም ብፍሉይ ቅያ ዝግለጽ ጅግንነት ፈጺሞም ተሰውኡ። ኮማንደር ግን ንውሽጢ ትኣቱ። ውሽጢ ኣትያ ብድሕሪ እንዳ በረድ ከላ ንሓንቲ ዙ 23 ናይ ጸላኢ እናተንኮሰ እንከሎ ትጥሕኖ። ንዑ ጥሒና ስራሓ እናቐጸለት እንከላ ግን ትህረም፣ ንሳ ድማ ከኣ ኣብኣ ትቃጸል። ምስኣ ዝነበሩ መራሕ ሓይሊ ተኽሉ ዳሞ፣ መራሕ መስርዕ ከኣ ኣለም ቦቢ፣ ኣውቲስታ ወረደ፣ ወልደገብርኤል ደስበለ፣ እዚኣቶም ብምልኦም ኣብኣ ይስውኡ ማለት እዩ። እቲ ፈተነ ከምቲ ዝረኣኹሞ ዕዉት ኣይከውንን ማለት እዩ። ኣጋር በትን በትን ስለ ዝህረም ዋላ ሓንቲ ክገብር ኣይክእልን እዩ። እተን ታንክታት ከዓ ብየማን ብፀጋም ማእለያ የብሉ ፀረ ታንክ ስለ ዘይነበረ ክቕፅል ኣይከኣለን። ተቓፂሎም ኩሎም፣ ኩለን ተቓፂለን፣ ኩሎም ከዓ ተሰዊኦም ማለት እዩ። ስጋለት ቀጣን ንምስጋር ዝተገብረ ክልተ ፈተነታት ኣይተዓወተን ጥራይ ዘይኮነ፣ ብዙሕ መስዋእቲ እውን ከፊልና። ፍረ ናይዚ ኩሉ ዝኸፈልናዮ መስዋእቲ ግን መዛዘሚ ክግበረሉ ስለ ዝነበረ፣ ንሳልሳይ ግዜ ፈተነ ክንገብር ተገዲድና። እታ ሸውዓተ ኣባላት ዝነበርዋን ብድሮ ለይቲ ትኽ ኢላ ንስጋለት ቀጣን ዝጠሓሰትን ታንክ 1050 ናብ ውሽጢ ጥዋለት ድሕሪ ምእታዋ ዝኾነ ሓበሬታ ከይሃበት 15 ሰዓታት ሓሊፍዋ። ሸውዓተ ኣባላት ሒዛ እታ እዛ ታንክ እዚኣ። እቲ ኣባና ዝመጸ ስምዒት፣ ዋ፣ ደሃይ ኣይተፈልጠን። እንታይ እዩ ክኸውን ተባሂሉ፣ እቲ ንጽባሓይቱ ዕለት 11 ዘጋጠመ ኩነታት ካብዚ እዩ ዝብገስ። እቲ ክግበር ዝኽእል ተታኺሶም፣ ተታኺሶም፣ በይና ስለ ዝኾነት ኣብኡ ሻምቋ ታሪማ ዳርጋ ኣብኡ ተሪፋ ማለት እዩ። ዕለት 11 ወርሒ 2 1990 ቀጻሊ ፈተነታት እዩ ክግበር ውዒሉ። ልክዕ ሰዓት 4:30 ድሕሪ ቀትሪ ከኣ ሰለስተ ታንክታት ማለት ቁጽሪ 1005 ታይገር፣ ቁጽሪ 990 ፋርስን ቁጽሪ 930 ስጋለት ቀጣን ሰጊረን ንጥዋለት ንምቁጽጻር ንመበል ሳልሳይ ፈተነ ተዳለዋ። ንጽብሒቱ ከኣ ካልኣይ ግዜ ከኣ ትፍተን። ሓንቲ ቦጠለን እንዳ 70 ምሳና ትኸይድ ድሕሪ ታንክታት ኣነ መራሕ ሓይሊ። ኣባ ጥረግ ናይ 23፣ ጀማል መሓመድ ናይ 34፣ ሰለስተ ታንክ ሒዝና ኸዓ ንብገስ። እዞም ሃጀምቲ ታንከኛታት ብዓይኒ ማዕዶ ነቲ ቀጢን መንገዲ ስጋለት ወዲኦም፣ ነተን ኣብ ኣፍ ደገ ስጋለት ዝተካ ዝነበራ ታንክታት ብጾቶም የቋምቱ ነበሩ። እቲ ኣጋር ናይ ብሓቂ እዩ። መቸም ብኡ ክትሰግር ናይ ብሓቂ እዩ ዘገርመካ። ንሕና ከማን ንሓይሽ ኣብቲ ምስ ጸረ ታንክ ኮይኑ እምበር፣ ንሕና ንሓይሽ ኣብ ውሽጢ ታንክ ኢና ንሓንቲ። እሶም ግን መኸልከሊ የብሎም፣ ገለ የብሎም፣ ታንክ እንድሕሪ ተቓጺላ ከዓ ምስኦም እዮም ክቃጸሉ ማለት እዩ። እቶም ትማሊ ምስኦም ብብጻያዊ መንፈስ ዝረዳድኡን ዝጫረቑን ዝነበሩ ብጾቶም፣ ምስተን ዘማዕድውወን ዝነበሩ ታንክታት ብጅግንነት ሓሊፎም እዮም። ስጋለት ክትስንጥቅ ከለና፣ ተመራሪሕና ክንመጽእ ከለና፣ እቶም ዝወደቑ ብጾት ናይ ንጎ ኣብቲ ማእኸል ጽርግያ ሓሓሊፎም፣ ወዲቖም ስለ ዝነበሩ፣ ንዕኦም፣ ከይንረግጽ ካብ የማን ጸጋም እናተኣለና ኢና ሓሊፍናዮ ማለት እዩ። እቲ ንቡር ንተጋዳላይ ዝወሃብ ዝነበረ ቀብሪ እኳ ብዝክረ ሰማእታት ኣሰንዮም ኣይቀበርዎምን። ኣብ ከምዚ ህሞትን ስምዒትን እንከለዉ እዩ ናይ 0 ሰዓት ምስ ኣኸለ ነቲ ብቦምባ ሮኬትን ጠያይትን ዝተሸፈነ መንገዲ ስጋለት ቀጣን ንምስጋር ብዝለዓለ ፍጥነትን ብነድርን ዝተበገሱ። ንውሽጢ ባጽዕ ንጠዋለት ክግበር ምስ ተሓበረ ንሕና ካብተን ኣብ ሽዑ ደጥቅዓ ዝነበራ ንውሽጢ ክኣትዋ ዝተኣዘዛ ሓደ ሓንቲ ናትና ታንክ እያ ነይራ፣ መወዳእታ እያ ነይራ ማለት እዩ እቲ መጥቃዕቲ። ሕጂ በዓል፣ ስዉእ ብጻይ የማነ ቆፍሪላ፣ በዓል ወዲ ባሻይ ኣብቲ ቅድሚ ታንክታቶም እዮም ተዘርጊሖም ነይሮም። እሱ ጥራይ ደይኮነ፣ እተን ቅድመይ ኣተዋ ታንክታት ከም ዝወደኣ ናተን ስራሕ ሪኤ፣ ቅድመይ ዝነበረት ታንኪ ተሃሪማ ሪኤያ ኣለኹ። ካብኣ ወሪዱ፣ ኣባላት ኣብቲ ጽርግያ ተሰጢሖም ብዓይኒ ደረጃ ከለልዮም ዝኸኣልኩ ሰባት እዮም። ስለዚ እታ ተረፍ ዘላ ኣድማዒ ስራሕ ሰሪሓ ክትሰናበት ዘለዋ ታንኪ ናትና ጥራሕ እያ ትተርፍ ነይራ ማለት እዩ። ሽዑ ግን ምሳና ሓንቲ ቦጦሎኒ ናይ እንዳ 70 ምሳና ክትሃጅም ተመዲባ ስለ ዝነበረት፣ ማለት ሲ፣ ሕጂ ኣነ ክገልጾ ኣይክእልን እየ። እቲ ብኡ ክጎዩ ክትሪኦም ከለኻ፣ እቲ ዝነበሮም ፍናን እሞ ከም ሰብ ቲታሪሞም ዝወድቁ ኮይኑ ኣይስምዖምን፣ ሕጉሳት ኮይኖም ጎዩ። ግን፣ ብዝሒ ስለ ዝነበረ እቲ ተኹሲ፣ ብብዝሒ እዮም ኣብኡ ዝወድቁ ነይሮም። ናተይ ታንኪ ኣብዛ፣ መዐደል ነዳዲ ንቕድሚኣ ዘሎ ቦታ ኮይና፣ ንየማን ናብዚ ዘሎ ጸላኢ ከተቋምት ከላ፣ እተን ክልተ ታንኪ ከኣኒ ብሸነኽ ጸጋም ዝነበሩ፣ ናይ ሓይሊ ጸላኢ ንዕኡ ኣብ ምጥቃዕ፣ እቲ ውግእ ስጋብ እቲ ዘሎ ቦምባና ንውድእ እቲ ተኹሲ ቀጺልና ማለት እዩ። ኩላትና ንባጽዕ ከም ንፈልጦ ስጋለት ቀጣን እታ ብርሕቀት ጥራሕ እንድሕር ጠሚትካያ 1 ኪሎ ሜተር እያ እታ ምልእቲ እንታይ ሽሙ። ንሕና ከኣ 70 ሚእታዊት ናይቲ ቦታ ኣቲናዮ ነይርና። 70 ሚእታዊት እንድሕር ኮይና ርሕቀትናን ርሕቀት ጸላእን 30 ነይሩ። 300 ሜትሮ ነይሩ ማለት እዩ። ኣብ 300 ሜትሮ ታንኪ ከተድምዕ ዘለዋ ዕድል፣ ምኽንያቱ እቲ ጮራ ወይ ከዓ እቲ ናታ ናይ ምግባር ዓቕሚ ይድረት እዩ። ሕጂ እንታይ ንገብር? ኣነን ባጥረግን ሬድዮ ከዓ ይንራኸብ ኢና። ኣጋጣሚ እተው ስለ ዝበሉና ሽዑ ናይ ሬድዮ ቅኒ ዝበሃል ወይ መስመር ዝበሃል ኣሎ፣ ሬድዮ ትራኸብ ኢና። ናይ ክልተ ኣሃዱ ስለ ዝኾነ። ደይ ግን ብዓይኒ ስለ ትሪኦ እንታይ ሽሙ ኣለዎ፣ መርኣይ ናይ ኣዛዚ ኣለዎ። ብኡ ስለ ትሪኦ ኣነ እንተኸይደ ኣብቲኣ ደው እንተ ኢለ ክትኩስ ንሱ ይጉልብበለይ ክሳብ ኣብቲኣ ዝኸይድ። ኣብኣ ደው ኢለ ክትኩስ ዝጸንሕ ንሱ ከዓ ሓሊፉ ከዓ ኣብቲኣ ቅድመ ይኸይድ። ከምኡ እናበልና ንሰግራ ክልቲኤና ታንኪ። ብጥዑያተን ሰጊራ። ውሑድ ደቓይቕ ከኣ ብጉልባብ ናይ ጽዑቕ ተኽሲ ምስ ብዙሕ መሰናኽላት ኣፍደገ ጥዋለት በጺሖም። በቲ ይኹን በቲ ብግስ ምስ በልና ናይ ጀማል ትሕረም። ናይ ጀማል ትቃጸል። እታ ናይ መጀመርያ ታንኪ ማለት ቁጽሪ 930 ነቲ ናይ ጸላኢ ቀዳማይ ድፋዕ ንምስጋር ቁሩብ ምስ ተረፋ ብጸረ ታንኪ ተሃሪማ ክትቃጸል ጀመረት። ስግር ምስ በለት ሕጂ እታ ዳስ ዝነበረትላ ናይ ብራዊ ኤበሊ ኣብኣ እታ ኣጅብ ናይ ነዳድ ምሻላ ኣብኣ ምስ በጽሐት እታ ናቱ ትህረም። ናቱ ትህረም ኣነ ሪኣ ኣለኹ። እተን ክልተ ኣብ ስራሕ ዝነበራ ፋርስን ታይገርን ግና ኣባላተን ዓቂበን ተልእኾአን ንምፍጻም ጉዕዞአን ቀጸላ። ነቲ ኣብ ውሽጥን ከባብን እንዳ በረድ ዝነበረ ሰራዊት ጸላኢ ብቦምባን ጠያይትን ዓቢ ዕንወት ኣውረዳሉ። ነቲ ኣብ ከባቢ መዐደሊ ነዳዲ ተጻዊዱ ኣፉ ከፊቱ ዝባላዕ ዝነበረ ጸረ ታንክ ሚሳይል ድማ ተተበራርየን ምቕልቃል ከልኦኦ። ባሕሪ ኣሎ፣ ሓዊ ኣሎ፣ ሃልሃልታ ኣሎ፣ ረስኒ ኣሎ፣ ምዕጻው ኣሎ። ነዚ ግን ኣይዓጀበናን ንሕና። ንሕና እንታይ ኢና ጥራይ ንርኢ ነርና፣ ከመይ ጌርና ንሰግር፣ ከመይ ጌርና ንዕወት እንተዘይኮይኑ፣ እዚ ክዓግተና፣ እዚ ክሃርመና ኢልና ንሓስቦ ነገር ኣይነበረን። ኣብ ከምዚ ጅግንነት ዝመልኦ ዕማም ተጸሚደን ከለዋ ድማ፣ ፋርስ ብቦምባ ኣርፒጂ ሰንሰለታት ሃሪማ ምንቅስቓስ እኳ እንተሸገራ፣ ተኹሲ ግን ደው ኣየበለትን። እቲ ተኹስና በቲ ደሃሊ ቦምባታት ስለ ዝተፈጸመ፣ ናብ ናይ ጥይት ተኹሲ ስለ ዝኣተና፣ ብኣርፒጂ ክልተ ግዜ ተኩሹ ነታ ታንክና ከሰናኽላ ክኢሉ ማለት እዩ። እቲ ኣብ ከባቢኣ ዝነበረ ሰራዊት ጸላኢ ድማ እግረይ ኣውጽእኒ ብምባል ክሕባእ ጀመረ። ታይገር እውን ነቲ ብእኽሊ ረድኤት ተሰሪሑ ዝነበረ ድፋዕ ረጊጻ፣ ጥቓ ፋብሪካ በረድ ብምዃን ተኹሲ ቀጸለት። ታይገር ተኹሲ ክትቅጽል ምኽኣላ፣ ኣባላት ናይታ ኣቐዲማ ዝተቓጸለት ታንኪ ቁጽሪ 930 ከባቢኦም ተቖጻጺሮም ክወጹ ሓጋዚ እዩ ነይሩ። ኣብ መወዳእታ ድማ ታይገር ብጅግንነት እናተዋግአት ከላ፣ ኣሰር ቀዳሞት ኣሓታ ሰዓበት። ተሃሪማ ትኪ ዒግ በለት። ኣባላታ ካብ ታንኪ ወጺኦም ብኸላሽን ክታኾሱ ጀመሩ። ማእከልነት ሓይሊ ጀማል ሱሌማን ብሽጉጥ እናተዋግአ ብጥይት ተሃሪሙ ብጅግንነት ሓለፈ። ኣጉራሲ ቦምባ ኣፈወርቂ ተስፋይ እውን ኣሰር ጀማል ብምስዓብ በጃ ህዝቡን ሃገሩን ሓለፈ። ዘዋሪ ታንኪ ተስፋይ ገብረህይወት ሃርበለን ተኳሳይ የማነ በይንን ግና ብባሕሪ ተጎዝጒዞም ብዘይ ገለ ጸገም ናብ ብጾቶም ተመልሱ። ብዝኾነ ግን ክልተ ታንኪ ተገይርና ካብ ሰለስተ ታንኪ ሓንቲ ብግስ ከይበለት ኮላ እያ ተሃሪማ። እዘን ክልተ ታንኪ እዚአን ግን ሰጊርና ኢና። ብዙሕ ኮይተኮሰት እዛ ናይ ባጥረግ ዝብለኩም ዘለኹ ከዓ ተሃሪማ። ሓንቲ ተሪፋ። ምስ ተሃርመት እታ ታንኪ ወላ ንቕድሚት ክትከይድ ኣይትኽእልን እያ። ምስ ተሃርመት እቲ ዘንጊ ናይቲ ትሪያንተ ስለ ዝተበትከ ናይቲ ማርሻ ካብ ቅድሚት ናብቲ ድሕሪት ናይ ሞተር እዩ ዝኸይድ። እሱ ስለ ዝበተኾ እዚ መወዳእታ ዝሃረመና ቡምባሲ ክትከይድ ኣይትኽእልን እያ ንቕድሚት። እሞ ቁሩብ ንቕድሚት ኪድ ኢልካ ዋላ ነተን ኣብ ዘለዋ እንተረገጽካ ሓይሽ ገለ እኒአ። ድሕሪት ክትብል ኣይትኽእል፣ ንቕድሚት ገለ ኮይኑ። እታ ንሕና ነበርናያ ሽዱሽተ ግዜ ተሃሪመን። ሽዱሽተ ግዜ ተሃሪመን። ብትኽክል፣ ሓንሳብ ኣንደሊሱ ኸይድ፣ ሓንሳብ ገለ ኸይድ፣ ኣብ መወዳእታ ሓንሳብ እውን፣ መሓሪ ዝብሎ ነርና፣ ሓድሽ ቆልዓ እዩ፣ እቲ እንታይ ሽሙ? ባርዕ ብታሕቲ ብማዕኮሩ ሒዝዎ። ምቅጻል ጀሚራ ማለት እዩ። ምቅጻል ምስ ጀመረት ሓንቲ ቦምባ ኣላትና። እታ ሓንቲ ቦምባ ንተኩሳ ዶ ኣይንተኩሳ እንዳበልና እንከለና፣ ማለት ምትኳሳ ንዕድል እንታይ ክትከውን፣ ምኽንያቱ ጠዊና ቦምባ ካብ ወዳእና ተመሊስና ክንመልእ ንኽእል ዶ ምስ በልና፣ ኣጋጣሚ ኮይኑ ኣብታ መወዳእታ ክንምለስ ኢልና እንታይ ምስ ገበርና፣ ፋጎት ሃርማ ነዛ ታንኪ። ፋጎት ምስ ሃረማ ምትካኽ ጀሚራ ማለት እዩ። ንድሕሪት ክንምለስ ኣይከኣልናን። ሕጂ እንታይ ተሓሳብና ነይሩ ምስቲ ኣውቲስታ ስምኦን ክፍለ ብልዎ ስውኢ ሕጂ፣ ንድሕሪት ምለሳ ንብሎ። ኣነ ስቴፕላይዘር ገይረ ንቅድሚት ከብሎ እየ ነቲ መድፍዕ፣ መድፍዕ ከም ዘለና፣ እዛ ሓንቲ ቦምባ ግን ንዝኾነ ኣጋጣሚ ክትከውን ትጽንሓልና ንብል። ከምኣ ኢልና ዘረባ ከይወዳእና ምትካኽ ይጅምር፣ ታሕቲ መሓሪ ምንዳድ ይጅምር። ሕጂ ሓንቲ ዕድል ጥራሕ እያ ዘላ። እሞ ቡምባ ወዲእና ስለ ዘለና እንታይ ሓንቲ ሰንጣቒት ጥራይ እያ ተሪፋ። እታ ሰንጣቒት ወላ ሓንቲ ተራ የብላ። ምፍታን ጥራሕ እዩ ዘሎ እቲ ምውጻእ ማለት እዩ። ምውጻእ ከኣ ምርጫ ኣይኮነን። ሕጂ ሓንቲ ነገር ነበረትና፣ ትኺልካ ዲኻ ክትከዶ ትኽእል ጽርግያ ዋላ ባሕሪ ከም ጉልባብ ወሲድካ ብጸግዕኻ ክትወስድ? ክልተ ነገር ኢና መሪፅና ኣብዚ። ኩሎም እቶም ብባሕሪ ዝፈተኑ ሰባት ናይ ስጋለት ቀጣን ፅርግያ እንድሕር ሪኢኹም ኣለኹም፣ እቲ መንደቕ ከምዚ ኢሉ ተፀሪቡ ተሰርሐ ስለ ዝኾነ ትኽክል ታርጌት ክትገብር ግድን ኣይኮነን ዘድልየካ። ኣርቢጂ ጥራሕ ብሓፈሻ ነቲ መንደቕ እንድሕር ሃሪምካዮ ካብኡ ተመፂኡ ዝሃርመካ ምግጫብ ጥራሕ ይተኣኽለካ። ኣባላታ ድማ ብቕልጣፈ ዘሊሎም ብምውፃእ ናብቲ ንዋናታቱ ክዕቁብ ሓላፍነት ተሰኪሙ ዝነበረ ባሕሪ ገጾም ተነቕቱ። ብታሕቲ ወፁ። ሓደ ስምኦን ሓቃ ዝብሎ ሕጂ ብዝቐረባ ግዜ ተሰዊኡ እምበር ኦቲስታ ናታ ነይሩ። መራሕ ሓይሊ እዚ እዩ። ገለ ሰብ ተሰዊኦም፣ ገለ ከዓ ብዝኾነ በቲ ናቲ ባሕሪ ሸተት ኢሎም ኣትዮም። ካብ ውሽጢ እቲ ሰማይ ኣጸልሚቱ ዝነበረ ትክን ከም ዝናብ በረድ ከየዕረፈ ዘንጠብጥብ ዝነበረ ጅላዳት ሓፃውንን ጠያይትን ከተምልጥ ዝሕሰብ ኣይነበረን። መጀመርያ ሰለስተ ሰባት የበግስ፣ ስዉእ ብጻይ ስምኦን ክፍለ፣ ተወልደ በኹረ፣ ሰሎሞን ተወልደ፣ ያላ ተበገሱ ብሎም ይኸዱ፣ ብኣ ኣትዮም ይኸዱ። ምስቲ ሽዑ ዝነበረና ድኻም፣ ጥሜት ንበሎ ናይ ስራሕ ጉዳይ፣ ንጽርግያ ሙሉእ ኪሎ ሜተር ክንመትሮ ዘለና ዕድል ጸቢብ እዩ ኢልና ስለ ዝኣመንና ናብቲ ባሕሪ ኣቲና። ባሕሪ ምስ ኣተና ከምታ ቀዳመይቲ ዝገመትናያ፣ ጸላኢ እንታይ ገይሩ መወዳእታ ምዃና ገሚቱ ክኸውን ይኽእል እብል ኣነ። ነቲ መንደቕ ሃሪምዎ። ብዝኾነ መንገዲ ግን ጎይና፣ ኣጋጣሚ ናይ ዕድል ኮይኑ ብዙሕ ሰብ ኣብኡ ተሪፉ እዩ። እቲ ኣብ ዝተፈላለየ ናይ ቅድሚ ሕጂ ክስራሕ ዝጸንሐ ፊልም ክንሪኦ ንኽእል ኢና። እቲ ሰብ ኣብኡ ዝተሰውአ ብቁጽሪ ክንሪኦ ንኽእል፣ ብኻልእ ክንሪኦ ንኽእል። ብዝኾነ ግን ኣብቲ ባሕሪ ፈቲና ኣብ ጥራሕ እግርና ኣጋጣሚ እታ ናይ ፍርቂ ቦታ ቢንቶ በጺሕና። ሕጂ መነመን ተርፉ ምሳይ መሓሪ ኢሳያስ ወዲ ኣርባዕተ ተርፉ እሞ ንወዲ ኣርባዕተ ከዓ ተበገስ ብሎ ንወዲ ኣርባዕተ ሕጂ ይሃርምኦ ኣብቲ ባሕሪ ይጠለም ይሃርምኦ ኣብቲ ባሕሪ ይጠለም። ሕጂ መሓሪ ይተርፍ። መሓሪ ሕጂ ንእሽተይ እቲ እዋን እቲ ገለ ሕጉስ እዩ። በቃ እቲ ኩነታት ገለ ከምኡ ዘለዎ ገለ ኣብ ከምኡ ህሞት ዘለዎ ከማን ኣይመስልን። ንዓርክቦ ኺድ ሕለፎ ገለ ብሎ። ቧእ፣ ኣነስ በዛ ጽርግያ ከምዞም ብጾትና ወዲቖም ዘለዉ ኣምላኽ ትሕሸኒ ብኣየ ዝኸይድ ገለ ብለኒ። ላ፣ ንዓዳ በዚኣ ኺድ ገለ ብሎ። ኣነ በዚኣ ክፍትን እየ ገለ ኢሉ። ስጉም ምስ ኣበለ ኸዓ ንሱ ኸዓ ተሃሪሙ ናባይ ይምለስ። መላኣይን ተኳሳይን ቦምባ ኢሳያስ መኮነን ወዲ ኣርባዕተን ዘዋሪ ታንኪ መሓሪ ተስፋስላሰን ተወግኡ። ማእከልነት ሓይሊ ገብረ ክርስቶስ ሞሳዝጊ ኣባጥረ ግን መራሒ መስርዕን ዘዋሪ ታንክን ስምኦን ክፍለን ሓኪም ቦጦሎንን ተኳሳይን ተወልደ ቦኽረ ወዲ ቦኽረን ነቶም ክልተ ዝተወግኡ ብጾቶም ተሰኪሞም ብውሽጢ እቲ 1 ኪሎ ሜተር ዝኸውን ርሕቀት ዘለዎ ባሕሪ ብምጥሓስ ብጥበብን ብጽንዓትን ንቦትኦም ተመልሱ። 11 ዝነበረሉ ግዜ ካብ ድሕሪት መፂና ኣብዚ ናይ ከባቢ ናይ ሰላም ዓድያ ኣብኡ ኾና ነዚ ኣብዚ ዘሎ ከባቢ ንትኩስ ነርና። ኩነታት በዓል ኣባጥረግ ኣብቲ ንስጋለት ቀጣን መጀመርያ ፈተነ ዝገበሩሉ እዩ። ኣብ ውሽጢ እዮም ዝህረሙ። ኣብ መንጎ ተሃሪሞም ኣብቲ ባሕሪ ስለ ዝወዓሉ መሕለፊ እውን ስለ ዘይነበሮ ከይመፁና እዮም ዝውዕሉ። ምሸት ሽዑ እተን ብቐጥታ ንዖም ረድኤት ዝህብኦም ዝነበረ ናይ ኣብነት ናይ በዓል ክፍለ ሰራዊት ናይ በዓል ብርጌድ 34 በዓል ኣምሓራይ ነይሮም። ካብኦም ሓሊፎም ናና ምስ መፁ ግን ኣነ ሽዑ ብጭቡጥ ዝዝክሮም በዓል ተወልደ ቦኽረ፣ እዚ ፍስሃየ ዝተባህሉን ከብዲ እግሮም ብእሾኽ ባሕሪ ዘይረአ ኮይኑ ጸኒሕና። እቲ ባሕሪ ሕጂ ነዞም መጀመርያ ዝበገስዎም ሰባት ፈጺሙ ኣይገድፈሎም። ንኣእጋሮም ከምዚ ብኻራ ዝተባባሕካዮ ተጠባቢሑ እዮም። ሕክምና ከይዶም ልዕሊ ወርሒ ኣብ ሕክምና ገይሮም ተመሊሶም። ኣነ እዚ መሓሪ ዝብለካ ግን ብዙሕ ክስታይ ኣይኮነን፣ ሓራሪድና ሓንኪስና ኢና። ጥራይ እቲ ቦምባን መዳፍዕን ካልእን ዘይኮነሲ ባህሪ እውን ኣዝዩ ክቃለሶም ውዒሉ። ዳርጋ መብዛሕትኦም ኣእጋሮም ተዘጋጊሉ መጺኦም፣ ካልእ መውጋእቲ ይነበሮምን። እንተኾነ ግን እቲ ቃንዛ ናይ እሾኽ ባሕሪ፣ ሓደ እንስሳ እዩ እሾኽ ባሕሪ፣ ዝፍንዎ መርዚ እውን ስለ ዘለዎ ስጋዕ ቅርጸት ደትሕዝ ቃንዛ እዩ ነይርዎም። ነዚኣቶም እቲ ዝግባእ ክንክን ሂብና፣ ነቲ እሾኽ ነቒስና፣ ናብቲ ዝለዓለ ሕክምና ናይ ውድብ ከም ዝሰጋገሩ ጌርና። ግን እቲ ቀዳምነት ክግበር ዝነበሮ ነቲ ገለ እሾኻት ምንጻኽን ምንቃስን ነቶም ሰባት ከዓ ብርቱዕ ፈውሲ ቃንዛ ብምሃብ ቃንዝኦም ከም ዝዕገስን ጌርና ማለት እዩ። ብዙሕ ኣነ ካብ ኣእምሮይ ዘይትለቅቕ ሓንቲ ነገር ግን ካብቶም ሓይልታት ሓንቲ ብጸይቲ ምስ ካልኣያ ሰጊራ ነይራ። ምሳና ነይራ። ሕጂ ኣብቲ ናይቲ መንደቕ ናይቲ ባሕሪ ከምዚ ፕላስትሮ ዝመስል ንእሽተይ ነገር ኣሎ። ኣብኡ ክሳብ ኣብዚቶም ኣብቲ ባሕሪ ጠሊቑ፣ ካብዚቶም ንታሕቲ ግን ኣብኣ ተጸጊዖም ከላሽኖም ሒዞም። እንታይ ትብለና መስለካ ኣብቲ ህሞት? እቶም ጀጋኑ ተወጊእኩም ዶኹም ኣጆኹም። ባንደጅ ዶ ክትድርበልኩም ዋላ ካልእ ክትድርቢ እንተዘይኮይኑ ካልእ ዝገብሮ ነገር የለን። እታ ኩነታት እያ፣ እታ ዝነበረት እያ። ደጋጊማ ክሳብ መወዳእታ እዛ ቃል እዚኣ ትደግም ነይራ እዛ ብጸይቲ እዚኣ። ዕለት 11 ኮይኑ እቲ ፈተነ ተጀሚሩ፣ ተፈቲኑ፣ ብዝኾነ ከምቲ ዝድለ ኣይነበረን። ንሕርጉጎ ተጠዊ ኢሎምና ንሕና። ኣነ ኸዓ እቶም ኣሃዱይ ሒዘ ብሕርጉጎ ተጠውየ። ኣብኡ ገለ ሰለስተ መዓልቲ ኮን ውዒልና፣ ንገለ መራኽብ ክኣትዋ ዝደለያ፣ ሕጂ እታ ስጋለት ቀጣን ስለ ዝነበረት፣ ንገለ መራኽብ ብባሕሪ ገረን ክኣትዋ ዝደለያ ንዓኣተን ንምቋም እዩ ነይሩ። ንዓኣተን ኢና ንቃወም ነርና። ኣጋር ከምቲ ዝድለ ክግስግስ ኣይከኣለን። ምኽንያቱ ብሰለስተ ኩርናዕ ይህረም፣ ብቕድሚት፣ ብየማን፣ ብጸጋም እህረም ስለ ዝነበረ፣ መን ሰብሲ ሓጺን እውን ክሰግር ኣይከኣለን። ጀጋኑ ኣባላት ታንክ 930 ፋርስ፣ ማእከልነት ሓይሊ በርሀ ምሕረተኣብ ሓሽሽ፣ መራሒ መስርዕ መሓሪ ገብረየሱስ፣ ተኳሳይ ቦምባ ዓንደብርሃን ገብረሂወት፣ ኣውቲስታ የማነ ጎይትኦም ወደልሒለውን መልኣይ ቦምባ ኣሕመድ ሽፋ ሚኒሞን ምስታ ንጽርግያ ስጋለት ቀጣን ሰንጢቓ ንጥዋለት ብምእታው ንወተሃደራት ደርግ ብቦምባን ጠያይትን ተሳሂላ ኣብ ልዕሊ ጸላኢ ከቢድ ዕንወትን ናይ ሞራል ውድቀትን ዘኸተለት ታንኮም። በይነይ ኣነ ተርፍ፣ እታ ናተይ ታንኪ ማለት እዩ። ፋርስ፣ 990 ፋርስ ዝበሃል ታንኪ ናተይ በይነይ ተርፍ። ሕጂ ደርቡልና መሬት ሒዝና ኢና ንብሎም። ሕራይ። ተኽላይ ይስሐቅ እዩ መራሕ ፈጠረና ነይሩ። በዓል ወዲ መልከ፣ በዓል ወዲ ሰኞራ ኣለዉ ናይ በራጊድ። ኣብታ ሲኔማ ኢለ ኮይኖም ዝከታተሉና። ሕራይ እናተባሃልና መቸም እታ ታንኪ ዝነበራ ዕጥቂ ናይ ቦምባን ናይ ጥይትን ትውድእ። ዋእ እሞ ደንጊኹምና ወዲእና ከዓ ጥይት ቦምባ ንብሎ። ተመለስ ዝገበርካ ጌርካ ብሎ። ዋእ ከመይ ጌረ ክምለስ ሕጂ? ዘይከውን እዩ፣ ካብዚ ክትምለስ ኣይትኽእልን ኢኻ። ደርቡለይ። መሬት ረጊጸ ኣለኹ። ክጸንሕ እኽእል እየ ክሳብ ዝኣትዋ ብሎ። ዘደንቕ ቅያ ፈጺሞም፣ በታ ዝኣተውዋ ስጋለት ቀጣን ብጥበብን ብትብዓትን ብሰላም ናብ ቦታኦም ተመልሱ። ብዝኾነ ኣይጠዓመን። ተመለስ ጥራይ ይበሃል እሞ፣ ክትጥወ ከላ እታ ታንኪ ትህረም ብኣርቢጂ። ጸረ ታንኪ ኣይኮነትን። ብኣርቢጂ እቲ ሰንሰለት ሽንጎሎ ንብሎ ኣሎ፣ ሰንሰለት ናታ ይብተኽ፣ ፍርቂ ተርፍ። በታ ፍርቂ እናሓንከሰት፣ እናሓንከሰት ሻምብቆ ንድሕሪት ጌርና፣ ከም ትትኩስ ዘላ ኣምሲልና፣ ንሕና ግን ንድሕሪት ኢና ንምለስ ዘለና። ሻምብቆ ግን ኣንጻር ማለት እዩ። ናብ ጸላኢ ቀኒዑ ኣሎ። ብኸምዚኣ ጌርና ኸኣ ወጺእና። ኣብ ዕለት 11 ወርሒ 2 1990 ኣብ ዝተኻየደ ደማዊ ውግእ፣ ሸሞንተ መራሕቲ ሓይልታት ዝርከብዎም 50 ተጋደልቲ ብርጌድ 10 ክፍለ ሰራዊት 70 ኣብ ስጋለት ቀጣን እዛ ሃገር ንዘንተ ዕለት ዘይትርስዖ ጅግንነት ብምፍጻም ሓሊፎም። ኣብ ገለ ገለ ኣጋጣሚታት፣ ክዕወተሉ እየ ኢልካ ዝኣተኻዮ መደብ ከምቲ ዝድለ ዘይክሰልጠካ ይኽእል እዩ። ብፍላይ ድማ ኣነ ዝዝክሮ ሓደ መዓልቲ ንስጋለት ቀጣን ሰጊርና ንርእሲ ምድሪ ንምቁጽጻር ተሓሲቡ ዝነበረ መደብ፣ ብግብሪ ክንዕወተሉ ኣይከኣልናን። ኣብቲ እዋንቲ ኣዝዩ ኣጸጋሚ ነይሩ ኢልካ ክትዛረበሉ ትኽእል ነገር እንተሃልዩ ኮይኑ፣ እታ መንገዲ ሓንቲ መንገዲ ስለ ዝኾነት፣ ኩሉ ብኡ ዝሓልፍ ጸላኢ እውን ንዓኣ ስለ ዝቆጻጸር፣ ንስኻ ነቲ ዘለካ ተኽእሎታት ሰንጢቕካ ክትሓልፍ ኣዝዩ ከቢድ እዩ። መስዋእቲ ከፊልካ፣ ብዙሕ መስዋእቲ ከፊልካ ኢኻ ክትሓልፎ ዝግባኣካ። ንሕና እውን ክንኣቱ ኣይከኣልናን። ኣብ መወዳእታ እተን ዝተኸስራ ታንክታት ኣብ ውሽጢ ምስ ኣተዋ ክወጻ ኣይከኣላን። ኣሃታትና ኸኣ ኣብ ቀላይ ውዒሉ ማለት እዩ። ቀጣን ዳርጋ ሲራጠል ሙስተቂም ትበሃል። ከምዚ ጌርካ ብኣ ክትሓልፍ ሽግር እያ። ኣብኣ ጠጠው ኢልና ብካልእ ሜላ ተጣቢቦም። እቲ ርስም ጓይላ ሰምሃር ትከላ ብመሬት ብባሕሪ መእተዊ ተሓሪ ጭብጥ ንጥዋለ ድቕድቕ ርእሲ ምድሪ ዓጋት ዘይብልካ ንኹሉ ተኣሊ ፈንቅል ኢሎምኻይ ፈንቅል ኣብ መዳሕሪ። እቲ ርስም ጓይላ ሰምሃር ክትከላ ብመሬት ብባሕሪ መእተዊ ተሓሪ ጭብጥ ንጥዋለ ድቕድቕ ርእሲ ምድሪ ዓጋት ዘይብልካ ንኹሉ ተኣሊ ፈንቅል ኢሎምኻይ ፈንቅል ኣብ መዳሕሪ። ሓባሪ ማሕዛ ብማዕዶ ድምፂ መዳፍዕ ክብሕቶ ኣጅብ ደጎሊ ምስ ፎርቶ መዓስከራት ኮይነን ህጉቶ ወቒዓያ እምበር ታሽቶ ዘቢጥካ እምበር ታሽቶ። ኣካልካ ነይሩ መድፈኛ ጽቡቕ ዝንጽፍ ታንከኛ ማዕታ ቀኒዑ ናብ ነፈርቲ ኦራላት ነይረን ሰዓብቲ ኦራላት ነይረን ሰዓብቲ ኣየ እምባር ተባረቲ ኣብ ማእከል ገርግሱ ኣየ ናብ ሰሊና ብማዕዶ ትምንጥል ሓዊ ዓይና ኣብቲ ከርስ ባሕሪ ባሕርያ ተወርዋሪ ፈጣን ተጠቒሙ ደወ መስተንክር ፈጺሙ። እቲ ርእሲ ጓይላ ሰምሃር ክትከላ ብመሬት ብባሕሪ መእተዊ ተሓሪ ጭብጥ ንጥዋለ ድቕድቕ ርእሲ ምድሪ ዓጋት ዘይብልካ ንኹሉ ተኣሊ ፈንቅል ኢሎምኻይ ፈንቅል ኣብ መዳሕሪ። እቲ ርእሲ ጓይላ ሰምሃር ክትከላ ብመሬት ብባሕሪ መእተዊ ተሓሪ ጭብጥ ንጥዋለ ድቕድቕ ርእሲ ምድሪ ዓጋት ዘይብልካ ንኹሉ ተኣሊ ፈንቅል ኢሎምኻይ ፈንቅል ኣብ መዳሕሪ። ምስሊ ቀደምካ ናምጻለይ ከስተውዕል ከለሊ ኪዳን ኣለና ፍቕሪ ኣሪጉ ዘይበሊ። ምስሊ ቀደምካ ናምጻለይ ከስተውዕል ከለሊ ኪዳን ኣለና ፍቕሪ ኣሪጉ ዘይበሊ። ሓዲርካሉ ጥሜት ውዒልካሉ ድኻም ቀኒኻሉ ምረት ወሪሕካሉ ጸገም ይመጽእ እሞ ከቢድ ንስኻ ትስከም ይስግን እሞ መሪር ኣንጺልካ ትድርቅም። ይስግን እሞ መሪር ኣንጺልካ ትድርቅም ሞት ናብ ዘላቶ ትጎይ ትቕድም። ይስግን እሞ መሪር ኣንጺልካ ትድርቅም ሞት ናብ ዘላቶ ትጎይ ትቕድም። ኣቱም ሰብ ዘናር ሕልፊ ሓለፋ ብጾተይ ኣካል ህይወት ኣርካናት ገድሊ ኣያታት መትከል ብጾተይ ትመጹ ፊት። ጽብድል ኣርካን ምሩጽ ዘርኢ ስገም ዓዲ ዕለ ኣቢለ ንግንዳዕ ክግምገም። ደጎሉ ዘኪረ ሳሊና ክድርገም ስጋ እንዲ ዘሕስበኒ ዓጽምቲ ክቡር ደም። ስጋ እንዲ ዘሕስበኒ ዓጽምቲ ክቡር ደም ጎበዝ መጺ እናበለ ዓጠምጠም። ስጋ እንዲ ዘሕስበኒ ዓጽምቲ ክቡር ደም ጎበዝ መጺኡ እናበለ ዓጠምጠም፣ ጅግና መጺኡ እናበለ ዓጠምጠም።